ብኡ ድማ ንእግዚኣብሔር ከነመስግኖ ኢና። መዝሙር ዳዊት 149 ካብ 6 ጀሚረ ክሳብ መዝሙር ዳዊት 150 ክሳብ 6 ዘሎ ከነንብቦ እየ። ንሶም ኣብ ኣህዛብ ሕነ ንምፍዳይ፣ ህዝብታት ከኣ ንምቕጻዕ፣ ነገስታቶም ብሰንሰለት፣ ንኽቡራቶም ብመቑሕ ሓጺን ንምእሳር፣ ነቲ ጽሑፍ ፍርዲ ኣታቶም ክፍጽምዎስ፣ ምስጋና እግዚኣብሔር ኣብ ጎረሮኦም፣ ክልተ ዝኣፍ ሴፍ እውን ኣብ ኢዶም ይኹን። እዚ ንኹሎም ቅዱሳን ክብሪ እዩ። ሃለሉያ፣ ሃለሉያ። ንኣምላኽ ኣብ መቕደሱ ኣመስግንዎ፣ ኣብ ጠፈር ስልጣን ኣመስግንዎ፣ ስለቲ ግብርታት ሓይሉ ኣመስግንዎ፣ ከም ብዝሒ ዕቤቱ ኣመስግንዎ፣ ብድምፂ መለኸትን ኣመስግንዎ፣ ብበገናን መሰንቆን ኣመስግንዎ፣ ብኸበሮን ሳዕስዒትን ኣመስግንዎ፣ ብቓና ኣውታርን እምብልታን ኣመስግንዎ፣ ጭልጭል ዝብል ጸናጽል ኣመስግንዎ፣ ጥዑም ዝደሃዩ ጸናጽል ኣመስግንዎ፣ ትንፋስ ዘሎ ኩሉ ንእግዚኣብሔር የመስግኖ። ሃለሉያ። እስከ ንእግዚኣብሔር ከነመስግኖ ኢና። ጎይታ ተመስገን ኢልና ኣምላኽ ኣመስግን። ካብ ክንደይ ዝረአን ዘይረአን እናሓለወ ብህይወት ዘንበረና ተመስገን። እስከ ብኦንላይን ትከታተሉና ኣሕዋት ኣብ ዘለኹም ኮይንኩም ሓቢርና ንእግዚኣብሔር ነዕብዮ። ጎይታ ዓብዪ ኢኻ በልዎ። እግዚኣብሔር ይመስገን። ዝመስለካ የለን። ስልጣንካ ካብ ዘለኣለም ዘለኣለም እዩ። መንግስታት ትሸይም፣ መንግስታት ተውርድ፣ መን ከምዚ ጌርካዮ ዝብለካ የለን። ደቂቕ ንደቂቕ እንዳተተክአ፣ ሰከንድ ሰከንድ እንዳተተክአ ደቂቕ ክኸውን ከሎ፣ ደቂቕ ንደቂቕ እንዳተተክአ፣ ሰዓት ሰዓት ንሰዓት እንዳተተክአ ድማ መዓልቲ፣ መዓልቲ ንመዓልቲ እንዳተተክአ ድማ ሰሙን፣ ካብ ሰሙን ናብ ሰሙን እንዳተተክአ፣ ኣዋርሕ፣ ኣዋርሕ ንኣዋርሕ እንዳተተክአ ዓመታት ክኸውን ከሎ፣ እግዚኣብሔር ግን ዘሎን ዝነበረን ዝመጽእን ኣብ ዘይቀርብ ብርሃን ዝነብር ኣምላኽና ዓብዪ እዩ። እስከ ነመስግን ኢና ንእግዚኣብሔር። ኣመስግን በይና። ጎይታ ተመስግን በይና። ዲላ በውራ ባሃ ነግላህ ነግላ ሮባና ስኪል ሂላ ለሃማስ ዲኒና ናማ ከሉ ሃላባ ነግላ ለላልቦስ። ትንፋስ ዘለዎ ኩሉ ንእግዚኣብሔር እንታይ ይግበሮ ኢሉ? የመስግን ኢሉ። እግዚኣብሔር ይመስገን። ትንፋስ ሂቡና ኣሎ እግዚኣብሔር ከነመስግኖ። እቲ ንኽብረይ ደኮም ህዝበይ ድማ ምስጋናይ ከዘንቱ ይብለና። እቲ ንኽብረይ ደኮም ህዝበይ እንታይ ከዘንቱ? ምስጋናይ ከዘንቱ ይብለና መጽሓፍ ቅዱስ። የስ፣ እቲ ዝኸብረኒስ ኢሉ እንደገና ኣብ ካልእ ጽሑፍ ድማ የመስግነኒ ይብለና። እስኪ ንእግዚኣብሔር ተመስግን ኢና። ጎይታየ ተመስግን ኢና። በዚ ሰዓት እዚ እግዚኣብሔር ካብ ዝደቀስናዮ ተንሲኡ ኣገርና ፈትሒኡ ናብዚ ክንመጽእ ዝገበረና ንሱ እዩ። ካብ ዝረአን ዘይረአን እናሓለወ ኣብዚ ክንህሉ ዝገበረና ንሱ እዩ። ኣብ ዘለኹም ኮይንኩም እግዚኣብሔር ኣመስግንዎ። ጎይታና ዓብዪ እዩ። ተመስገን በሎ፣ እግዚኣብሔር ይመስገን። ኦራ ካላ ሩባ ሃላ ሩባ ካላ ሪቤና ነግሃላ ሩባ ማሽ እንዴ ኬላ ሮማ ካላ ሩባ ሃላ ባሴ እንዴ ኔና ናማሴ እንዴ ለሃላ ሩባ ካላ ሩሃ ነግሃላ ሩባ ካላ ሩሃ ናሽ እንዴ ሌላ ለቦስ ማሞ ካላ ሪኔ ላሎራ ካኩራ ናማሴ ኬላ ለቦስ። ነመስግኖ። ሰም ብልሳን፣ ጽሊ ብልሳን፣ pray in the spirit። ኣብርሃም ኣግሃል ኣብራ ባህል ስኪሄን ሃለሎስ ዲና ናማ ኮርሃ ባህል ኣብራ ባህል ንግሃነሽ እንደ ነሽል ንግሃነሽ ሄል ንግሃለ። ትንፋስ ዘለዎ ኩሉ ንእግዚኣብሔር የመስግኖ ብለና መጽሓፍ ቅዱስ። ኣመስግኖ ቅዱሳን፣ ኣመስገን በሎ። ጎይታ ተመስገን በሎ። ኒኒና ናማስኬ ላላ ቦላ ባላላሎስ የናና ሞሪና ናማሴ ኒላና ሮማ ካላ ሪቤ ላሃል ራባና ግላላባስ። ሃሌሉያ፣ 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 ሃሌሉያ። የናና ማሴ ናና ሞሪና ናማ ካላ ራሃባ ግላ ራባ ሃሉ ራባ ላላሎስ። እንዲና ናማ ሱሪና ናማ ኩሪ ቢሂና ግላ ራባ ነግላ ነግላ ናሽ እንዲ ላላሎስ። ሪና ናማ ሲና ናማ ሎራ ባህላ ባሳ። ኣመስግኖ ንእግዚኣብሔር። ጎይታየ ተመስገን በሎ። ማማሲ እንዲሊና ናማሲ ናና ሙሪና ናማ ኮሬ ባላ ሮባ ነግላ ሮባ ነግላ ናሽ እንዲ ላላሎስ። እንዲና ናማሲ ናና ሙሪና ናማ ሎራ ነግላ ሮባ ላላሎስ። እንዲና ናማስ ናና ሙሪና ናማ ክሉሪና ናና ሺላ ሮባ ነግላ ላባ ነግላ ናና ላላሎስ። ሪኒና ናማ ኩሪና ናማ ክሉሪ በሂላ ላብራ ባህላ ባላ ባና ላላሎስ። እንዲላ ሮባ ሎራ ባህል ሮባ ግሃል ሮባ ግል ሮባ ግሃል ሮባ ጋላላቦስ እንዲ ላላሎስ። ተመስገን በሎ እግዚኣብሔር። ኣመስግኖ ቅዱሳን፣ ተመስገን በሎ። ብጥዑም ዝደሃዩ ኣመስግኖ እግዚኣብሔር፣ ተመስገን በሎ። ኣታ ሓፍተይ ቃቑራ ዘለኺ ኢሉ መጽሓፍ ቅዱስ፣ ተንስኢ፣ እንታይ ግበሪ፣ ድምፅኻ ኣስምዕኒ። ናይ ምንታይ ምስጋና ኮነ? ተመስገን ዝብል፣ የፍቅረካ እየ፣ ይፈትወካ እየ ዝብል ምስጋና፣ ዝብል ድምፂ፣ ተመስገን በሎ እግዚኣብሔር። ራማናስ ናና ሙሪ ማማ ካላ ሮባ ሃላ ሮባ ሃላ ባሰ ኬሌ ላላሎስ። ካብ መዓር ይጥዕም ይምቅር ኣብ ኣፈይ። ስምካ ምጸዋዕኹ ይሕደስ እዩ ሓይለይ። ካብ መዓር ይጥዕም ይምቅር ኣብ ኣፈይ። ስምካ ምጸዋዕኹ በልዎ። ስምካ ምጸዋዕኹ ይሕደስ እዩ ሓይለይ። ሰተ ዝረወየሉ፣ ሰተ ዝረወየሉ ምንጪ ዓይኒ ማየይ። ስለዚ በልዎ፣ ስለዚ ደጋጊመ ዝብለካ የሱሰይ። ጽኑዕ ግንቢ ኢኻ እወኒ፣ ጽኑዕ ግንቢ ኢኻ መልህቕ ናይ ህይወተይ። ስለዚ ደጋጊመ ዝብለካ የሱሰይ። ብሓደ ድምፂ እውን በሎ። ኦ ኩሉ ግዜ እንታይ እንታይ ቅዱሳን እባርኾ ንስምካ። ኦ ኩሉ ግዜ እባርኾ በሎ። እባርኾ ንስምካ። ሓይለይ በልዎ እስኪ። ሓይለይ እዩ ስምካ። ንዓኻ እንታይ እዩ? ንዓይ ክብረይ በልዎ። ክብረይ እዩ ስምካ። ስልማተይ በልዎ። ሓይለይ በልዎ እንደገና። ሓይለይ እዩ ስምካ። ንዓኻ እንታይ እዩ? ንዓይ ህይወተይ። እዎ ክብረይ፣ ክብረይ እዩ ስምካ። ስልማተይ በልዎ። ስልማተይ። ንዓኻ በልዎ። ንዓኻ እየ ዘምልኽ። ንዓኻ እየ ንመን፣ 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 ንመን? ንዓኻ እየ ዝምልኽ፣ ንዓኻ እየ ዝሰግድ። ዕቤትካ ወኒ፣ ዕቤትካ እናርኢኹ። That's right። ሓይልኻ እናርኢኹ። ስልጣንካ በልዎ፣ ስልጣንካ እናርኢኹ። ምሕረትካ በልዎ ብሓደ ድምፂ። ምሕረትካ እናርኢኹ። ሓይልኻ፣ ሓይልኻ እናርኢኹ። ዕቤትካ፣ ዕቤትካ እናርኢኹ። ልዕሊ ኩሉ በልዎ፣ ልዕሊ ኩሉ ናስማት ኣዚክ ዝብል ኣበይ ናበይ እዩ? ኣብ ሰማይ ኣብ ምድሪ እንታይ ዝኾነ በይኑ ዝሰልጠነ። ልዕሊ ኩሉ በልዎ እንደገና። ልዕሊ ኩሉ ናስማት ኣዚክ ኣበይ ናበይ? ኣብ ሰማይ ኣብ ምድሪ በይኑ ዝሰልጠነ። መለኮታዊ በልዎ፣ መለኮታዊ ስም ዝገዝእ ኣብ ኩሉ። እንታይ እንታይ ኣለዎ? ሓይለ መልክ ኣለዎ፣ መዝግዝእ ኣሎ። ብሓደ ድምፂ መለኮታዊ ንበሎ። መለኮታዊ ስም ዝገዝእ ኣብ ኩሉ። እንታይ እንታይ ኣለዎ? ሓይለ መልክ ኣለዎ፣ መን ዘይግዝእ ኣሎ? ብሓደ ድምፂ እውን ንበሎ። ኦ ኩሉ ግዜ ባርኾ፣ እባርኾ ንስምካ። ኦ ኩሉ ግዜ እባርኾ በልዎ። እባርኾ ንስምካ። ኦ ኩሉ ግዜ እባርኾ ንስምካ። ኦ ኩሉ ግዜ እባርኾ በልዎ። እባርኾ ንስም። እስኪ ሓይሊ ዝኾነ ሰብ ሓይለይ እዩ። ስም ንዓኻ እንታይ እዩ? ንዓይ ህወ ክብረይ፣ ክብረይ እዩ ስምካ። ስልማተይ በልዎ። ስልማት ሓይለ፣ ሓይለይ እዩ ስምካ። ንዓኻ እንታይ እዩ? ንዓይ ክብሪ ዝኾነ ሰብ ይዘምሮ። ክብረይ እዩ ስምካ። ስልማተይ በልዎ። ስልማተይ። የስ። ኢላ ሮማ ማካላ ሪቤላ ላባሴ ከለለለሎስ። መስገን በሎ ንእግዚኣብሔር፣ ኣመስግኖ። ሓይለይ ስምካ ናኩም ኣመስግኖ። እግዚኣብሔር ስምካ ሓይለይ በሎ፣ ኣመስግኖ ንእግዚኣብሔር። ዓብዪ ኢኻ እግዚኣብሔር፣ ስምካ ሓይለይ እዩ፣ ስምካ ፈውሰይ እዩ፣ ስምካ ብርታዐይ እዩ፣ ስምካ ጉልበተይ እዩ። ተመስገን በሎ። ሆራባካና ሞሬማና ማላ ረሃባ ጋላ ራባ። እንዴና ናማሎ ሬና ናማሎ ሬቤና ነግለ ሃላው ረባ ሃላው ረባ ሃላው ረባ። ሄናና ሞሪና ናማሴናና ማሎሪ ቤላላ ረባ ሃላባ ላባ። ኦሬናና ማሎር ሃናግላ ላብሮ ማናሴናና ሞሪናና ማሎር ረባ ሃላው ረባ። እንዲናና ማሴናና ሞሪማና ማሃላ ራባ ካላላቦስ ሄናና ሞሪናና ማሴናና ማኮሪናና ማሴናና ማሎር ረባ ሃላባስ ሄና ማሴ ጽልጆም ማማ ኮራ ሃባ ጋላላቦስ ሄናና ሞሪናና ማሴናና ሞሪ ቤካላ ራባ ጋላላቦስ ሄናና ማሞሪናና ማሴ ኬላላ ባሃባባስ ሄናና ሞሪሚናና ማሴላ ኮራ ባካላላቦስ ማማላ ሩባ ሃላቦስ ሄናና ሞሪናና ማየላላ ባሃላባላሎስ። ምስጋና ይኹኖ ነቲ ደገ ምድሓን ዝኸፈተለይ፣ ድማ ክብር ስሙ ልዕል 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 ይበል። ምስጋና በሎ ብሓደ ድምፂ። ምስጋና ይኹኖ ነቲ ደገ ምድሓን ዝኸፈተለይ፣ ድማ ክብር ስሙ እንታይ ልዕል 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 ይበል። ብሓደ ድምፂ ምስጋና ቅዱሳን፣ ምስጋና ንመን? ነቲ ደገ ምድሓን ዝኸፈተለይ። በሎ በሎ በሎ። ድማ ክብር ስሙ ልዕል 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 ልዕል። እንደገና ምስጋና፣ ምስጋና ነቲ ደገ ምድሓን ዝኸፈተለይ፣ ድማ ክብር ስሙ ልዕል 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 ልዕል። ናይ መወዳእታ ምስጋና፣ እንደገና ምስጋና ይኹኖ ነቲ ደገ ምድሓን ዝኸፈተለይ፣ ድማ ክብር ስሙ ልዕል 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 ልዕል። ኣመስግንዎ ንእግዚኣብሔር። ምስጋና ይኹኖ ነቲ ደገ ምድሓን ዝኸፈተለይ፣ ድማ ክብር ስሙ ልዕል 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 ልዕል። One more time ምስጋና፣ ምስጋና ነቲ ደገ ምድሓን ዝኸፈተለይ፣ ድማ ክብር ስሙ ልዕል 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 ልዕል። ዘኪርካኒ ኢኻ ንዓይ ኣብ ውርደተይ፣ ሴፍ ሓበን ኢኻ ጎይታ ትምክሕተይ። ኦሆ፣ ብኣኻ በልዎ፣ ብኣኻ እዩ በሪሁ እዚ ኩሉ ጸልማት፣ ክብር ተመስገን ንኹሉ ዘበናት። ኦሆ፣ ነብሰይ ክዝምር ስቕ መታን ከይትብልሲ፣ ኣፈይ ብሰሓቕ መሊእኻ ደስታ ዓጢካኒ። እወ ከመስግነካ፣ ከመስግነካ ኮይነ በሪኽ ቦታይ፣ ኣምላኸይ ብኣኻ ባህሎ ልበይ። ያላባስ ኬላላባስ። ኣመስግኖ፣ ደስ እናበልኩም ኣመስግኖ እግዚኣብሔር፣ ደስ እናበልኩም ኣመስግኖ። ሄናና ማማማ የላላ ሃላቦስ ኬላላ ባሃላባባ። ኣመስግንዎ ንጎይታኹም፣ ንጎይታኹም ኣመስግንዎ፣ ንኣምላኽኩም ኣመስግንዎ። ጎይታና ዓብዪ፣ ኣመስግንዎ፣ ኣመስግንዎ፣ ኣመስግንዎ። ቅዱሳን ኣመስግንዎ። ድምፅኹም ይሰማዕ፣ ከናፍርኩም ይከፈት፣ መልሓስኩም ይከፈት። ከመስግንዎ፣ ኣመስግንዎ፣ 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 ኣመስግንዎ። እንዴላ ባባ ካላብራባ ነይላ ባስ ኬላላቦስ። ኣመስግን በልዎ ቅዱሳን፣ ኣመስግንዎ። እንዴላ ሃላ ራሃባ ሃላ ራሃ መግ ሃላ ራባ ሃላ ራባ ሃላ ራባ ላላሎ። እንዴላ ሃባ ጋ ሃላ ራ ሃላ ራ ናግ እንዴላ ኢላ ራሃ ናሽ እንዴላ ላላሎስ። ኢላ ራሃባ ጋ ሃላ ራባ ሃላ ራባ ጋላ ሪቤ ላላቦስ እንዴላ ሃላ ራቦስ። ራባ ካላ ሪኒ ላላባ ሃናባስ እንዴላ ላቦስ። እንዴላ ላ ራባ ሃላ ራ ሃላ ጋላ ራባ ሃላ ራባ ጋላ እንዴላ ሃራባ ሃና ጋሃና ማስ። ኣመስግኑ እግዚኣብሔር። ምስጋና። ንመን? ነቲ ደገ ምድሓን ዝኸፈተለይ። በልዎ፣ በልዎ፣ በልዎ። ድማ ክብር ስሙ ልዕል፣ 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 ልዕል ይበል። እንደገና እንዳተረዳእኩም ምስጋና ቀስ ኢልኩም፣ ምስጋና ይኹኖ ነቲ ደገ ምድሓን ዝኸፈተለይ። ወነወ ድማ ክብር ስሙ ልዕል፣ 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 ልዕል። ዋን ሞር ታይም ምስጋና እንዳተረዳእኩም፣ ምስጋና ነቲ ደገ ምድሓን ዝኸፈተለይ፣ ድማ ክብር ስሙ ልዕል፣ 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 ልዕል። ብሓደ ድምፂ እንደገና ምስጋና፣ ምስጋና ነቲ ደገ ምድሓን ዝኸፈተለይ፣ ድማ ክብር ስሙ ልዕል፣ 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 ልዕል። ናይ መወዳእታ ምስጋና፣ ምስጋና ይኹኖ ነቲ ደገ ምድሓን ዝኸፈተለይ፣ ድማ ክብር ስሙ እንታይ? ልዕል፣ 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 ልዕል። ኣሜን። ኣመስግኖ ንጎይታ። ተመስገን በሎ። ይኹኖ ነቲ ደገ ምድሓን ዝኸፈተለይ፣ ወንወ ድማ ክብር ስሙ ልዕል፣ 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 ልዕል። ዋን ሞር ታይም ምስጋና ብሓደ ድምፂ። ምስጋና ይኹኖ ነቲ ደገ ዝኸፈተለይ፣ ድማ ክብር ስሙ ልዕል፣ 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 ልዕል። እንደገና፣ እንደገና ምስጋና ይኹኖ ነቲ ደገ ምድሓን ዝኸፈተለይ፣ ወንወ ድማ ክብር ስሙ ልዕል፣ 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 ልዕል። ዘኪርካኒ ኢኻ ንዓይ ውርደተይ፣ ሴፍ ሓበነይ ኢኻ ጎይታ ትምክሕተይ። ኦሆ፣ ኦሆ፣ ኦሆ። ብኣኻ በልዎ፣ ብኣኻ እዩ በሪሁ እዚ ኩሉ ጸልማት፣ ክበር ተመስገን ንኹሉ ዘበናት። ኦ፣ ነፍሰይ ክዝምር ስቕ መታን ከይትብልሲ፣ ኣፈይ ብስሓቕ ንኻ ደስ ዓጢካኒ። ከመስግነካ በልዎ፣ ከመስግነካ ኮይነ በሪኽ ቦታይ፣ ኣምላኸይ ብኣኻ ባህሎ ለልበይ። ኣሜን፣ ኣሜን፣ ኣሜን። የሱስ፣ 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 የሱስ። ራባ ካላ ራባ ሃላ ሃላ ራባ ጋላ ሪቤላ ላቦስ። ተመስገን በሎ። ድምፅኹም ይሰማዕ። እታ ሓፍተይ ቃቑራ ዘለኺ ተንስኢ ኢልዋ። እንታይ ግበሪ? ድምፂ ከስምዕኒ። ናይ ምንታይ ድምፂ? ተመስገን ዝብል ድምፂ፣ ሃሌሉያ ዝብል ድምፂ፣ ፕሬዝ ዘ ሎርድ ዝብል ድምፂ፣ ኣምላኸይ ዓቢ ኢኻ፣ ንጉሰይ ዓቢ ኢኻ ዝብል ድምፂ። ኣመስግንዎ። ሄናና ማቡሬ ማና ማላ ራሃባ ጋሃላ ባባባስ ዴናና ማሴኬላባስ። ኣመስግንዎ። ስቕ ዝብል ሰብ ኣይሃሉ ማእኸልና። ተመስገን በሎ። ድምፅኹም ይሰማዕ፣ ድምፅኹም ይሰማዕ ቅዱሳን። ሄናና ሞኬላ ሮባ ጓካላ ሪቤናና ማሴ። ሃሌሉያ፣ ሃሌሉያ፣ ሃሌሉያ። ጎይታና ዓቢ እዩ፣ ኣምላኽና ዓቢ እዩ፣ ንጉስና ዓቢ እዩ። ኢየሱስ፣ ኢየሱስ፣ ኢየሱስ። ዴኔናና ሞኬላ ላባላ ላባ ጋላ ብራባሃባስ። ኣመስግኑ ቅዱሳን፣ ድምፅኹም ይሰማዕ፣ ድምፅኹም ይሰማዕ፣ ድምፅኹም ይሰማዕ። ተመስገን በሎ። ሄናና ማኮሬ ብሄላ ላባ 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 ላባ። ስቕ ኣይትበሉ ቅዱሳን፣ መልሓስኩም ክፈቱ፣ ኣፍኩም ክፈቱ። ተመስገን በሎ። እንዴናና ማካላ መስገን፣ ተመስገን፣ ተመስገን። ኣመስግኑ። ኢላ ራሃባስ። ኣትሞስፌር ብምስጋና ይምላእ እስኪ። ኣየራትኩም ብምስጋና ይምላእ ኣምላኽ መሲሕ። የስ፣ ምስጋና ይምላእ ኣየራትና። ተመስገን በሎ። ተመስገን በልዎ፣ ተመስገን በልዎ። ንጉስና ተመስገን በልዎ፣ ኣምላኽና ተመስገን በልዎ። ጎይታና ዓቢ እዩ፣ ጎይታና ዓቢ እዩ። ተመስገን በልዎ ቅዱሳን። ተመስገን በልዎ ናይ ኣቦይ ብሩኻት። ኣመስግኖ ንጎይታና። እንዴላ ሃባ ጋላ ራሃባ ሃላ ራሃባ። ሃሌሉያ፣ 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 ሃሌሉያ። ዲላባ ካላብራማማስ፣ ሃሌሉያ። ናናማሴ፣ እንዴኔናማ ኮሪናናማ ያላባሴ ኬላላባ፣ ኤያላቦ ባባባ፣ እንዴኔናና ሞሪናናማ፣ የንዴ ላላባ ሃላራስ፣ ሃሌሉያ። ኢላባ ባባሴ። ኣሜን፣ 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 ኣሜን። ኢየሱስ፣ እስኪ ኢየሱስ በሉ። እንደገና ድገሞ፣ ድገሞ እንደገና። ሰማያት ይስምዑ፣ ሰይጣን ይስማዕ፣ ኣየራትና ይስምዑ። ጸውዕዎ ንጎይታ ኢየሱስ በሉ። ኣብ ስም ሓይሊ ለጸውዖ፣ ኣብ ስም ፈውሲ ለጸውዕዎ። ሃሌሉያ፣ ሃሌሉያ፣ ሃሌሉያ። ልበይ ይሕጎስ ኣሎ በዚ ኣምላኽ እዚ። ደስ ብለኒ ኣሎ ሎማዓንቲ ኣነ። ደስ ብለኒ ኣሎ ብጎይታ። ኤላቦ ካላ ራባ ሃላባስ። ሄኔ ላላቦ ራባ ካላ ሬኔ ላባ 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 ላባስ። ሃሌሉያ፣ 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 ሃሌሉያ። ኣሜን፣ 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 ኣሜን። ምስጋና ይኹኖ ነቲ ካብ ምድሓን ዝዓቢ ነገር እንታይ ኣሎ ቅዱሳን? ድማ ክብር ስሙ ልዕል፣ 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 ልዕል። እስከ እንዳተረዳእኩም ምስጋና ብሓደ ድምፂ። ምስጋና ይኹኖ ነቲ እወ ድማ በልዎ። ድማ ልዕል፣ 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 ልዕል። እንደገና እናተረዳእኩም ምስጋና፣ ምስጋና ነቲ ዝኸፈተለይ ድማ ልዕል፣ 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 ልዕል። ኣሜን። የስ ጎይታይ። ክብሪ ንኣምላኽ ይኹን። ካብ ምድሓን ዝዓቢ ነገር ኣሎ? ኣሎ? ካልእ ትርፊ እዩ፣ ምሽ ሓቀይ? እስከ ስለ ምድሓንኩም ሓንሳእ ኣመስግኖ። ጎይታ ተመስገን በሎ። ምድሓን ስለ ዝሃብካኒ፣ ሽመይ ኣብ ዘለኣለም ህይወት ስለ ዝጸሓፍካዮ፣ ንወድኻ ኣብ መስቀል ስለ ዘውዓልካዮ፣ ካብ ጸልማት ናብ ብርሃን ስለ ዘሰገርካን ተመስገን። ሓጎሰይ ንሱ እዩ፣ ተስፋይ ንሱ እዩ። ደስ ብለኒ ኣሎ ብኣኻ በሎ፣ እግዚኣብሔር ይመስገን። በዚ ነገር እዚ ደስ ብለኒ ኣሎ በሎ። እስከ ደስ ኢልኩም ኣመስግኖ እግዚኣብሔር። ተመስገን በሎ። ድምፅኹም ይሰማዕ ትሓ። ከምኡ ኢሉ፣ "እታ ሓፍተይ ኣብ ቃቑራ ዘለኺ" ኢልዋ። "ኣቤት ድምፅኺ ኣስምዐኒ።" ናይ ምንታይ ድምፂ ኾን ይኸውን ቅዱሳን? ተመስገን ዝብል ድምፂ፣ ተባረኽ ዝብል ድምፂ። ኣመስግኖ ንእግዚኣብሔር። ሌቤና ናማስ ኤላ። ተመስገን በሎ ቅዱሳን፣ ተመስገን በሎ። ሃሌሉያ። ኣምላኽና ዓብዪ፣ ጎይታና ዓብዪ፣ ምድሓንና ዓቢ ነገር እዩ። ኣምላኽ መስገን፣ ተመስገን በሎ። ሃሌሉያ፣ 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 ሃሌሉያ። ማባላ ራሃባ ጋሃላ ራባ ሃላ ባጋ ሃላ ራባ ሃላ ራባ ጋሃላ ራባ። ኣመስግኖ ንጎይታ። ሌላ ሃላ ራሃ ሃና ሃና መሽ እንደ ሄላ ሃላ ቦስ እንደ ሄላ ሃባስ። ስለ ምድሓንኩም ተመስገን በሎ። ጎይታየ ተመስገን በሎ። ስለ ምድሓንኩም ጥራይ ኣመስግኖ። ጃስት ስለ ምድሓንኩም ጥራይ። ካልእ ዘይተገብረ ነገር ረስዑ ሕጂ። ስለ ምድሓንኩም ጥራይ ኣመስግኖ እግዚኣብሔር። ሽመይ ኣብ መዝገብ ህይወት ስለ ዝጸሓፈ ተመስገን በሎ። ኦራሃባ ጋሃላ ራሃባ ሃላ ራሃማ ጋሃላ ራሃ ላባ ጋላ ላሎስ። ዴላ ሃላ ባላ ሎሎስ። ሊብ ሃላ ራሃባ ሃላ ጋሃ ነግላ ሃላ ባሃና ማስ እንዴ ሌላ ሃላ ራባ ሃላ ባላ ሎሎስ። እንዴ ሃላ ሃላ ራሃባ ጋሃላ ራሃማ ጋሃላ ራባ ሃላ ራባ ሃና ሽሌ ሎሎስ። እንዴ ኔና ናማስ፣ እንዴ ሌላ ባህላባስ፣ እንዴ ሌላ ላባስ፣ እንዴ ሌላ ላባስ፣ እንዴ ሌላ ባህና ጋሃንስ፣ እንዴ ሌላ ሃላ ረሃባ ጋላባስ፣ ሃሌሉያ። ማማካ ላሪቤላ ላቦሴ፣ ሌላ ሃላ ራሽ ኤሌባባ፣ ማማካ ሌላ ላረሃባ ጋል ሪሄላ ሃላባስ። ናይ ደስታ መንፈስ ረሊዝ፣ ናይ ደስታ መንፈስ፣ ናይ ደስታ መንፈስ፣ ንመንፈስ ሓጎስ ምድሓና፣ ናይ ሓጎስ ምድሓና መንፈስ፣ the Spirit of the Lord, joy of the Lord። ቤኬላ ሮባ ሃናማሴ፣ እንዴ ናናማሴ፣ ሃሌሉያ። ዴና ናማስ ኬል ሄል ሃላ ሃላቦስ ሬማ ማካ ላሃና ማስ ኤኬ ሄል ሃላቦስ ሬማ ካል ሃርሃብ ሃላ ርሃ ማካ ሃላሎሎሎሎስ ዴል ሃላሎሎሎሎስ ሃና ሃላሎሎስ። ሃሌሉያ። ኣሜን። እስኪ ሃሌሉያ በሉ። እንደገና ድገሞ። ሰይጣን ይስማዕ፣ ኣየራት ይስምዑ። ብሓደ ድምፂ ሃሌሉያ። እንደገና ድገሞ ቅዱሳን። ሰይጣን ዓንዲ ሕቖ ይሰበር። ምኽሪ ጸልማት ዓንዲ ሕቖ ይሰበር። ጥንቆል ዓንዲ ሕቖ ይሰበር። ድግምቲ ዓንዲ ሕቖ ይሰበር። እስኪ ሃሌሉያ። እንደገና ሃሌሉያ። እንደገና ሃሌሉያ። ኣብ ጉባኤ ጻድቃን እልልታ ኣሎ። ሃሌሉያ። ኣብ ጉባኤ ህያውያን እልልታ ኣሎ። ሃሌሉያ። ኣሰይ፣ እስኪ ኣሰይ በሉ። እንደገና ድገሞ። ኣሰይ፣ ድገሞ እንደገና ጅሆም። ኣሜን። ጎይታ ነመስግነካ ኣለና። ስለ ምድሓንካ ተመስገን። ስለ ምሕረትካ ተመስገን። ኣእዳውኩም ሓፍ ኣብሎ እሞ ክጽልየልኩም እየ። ሽዑ ናብ መዘምራን ክንሓልፍ ኢና። መዘምራን ኣበይ ኣለኹም? ጎይታ ኣብ ደቅኻ ናይ ሓጎስ ምድሓን ይክዖ። ተስፋ ምድሓኖም እንደገና ይተሓደስ። ሓይሎም ከም መዓልታቶም ይኾን። ጸጋኻ ኣብ ልዕሊኦም ይውሓስ። ናይ ደስታ መንፈስ ይርከቦም። ናይ ሰሓቕ መንፈስ ይርከቦም። ናይ ሓጎስ መንፈስ ይርከቦም። ካብ ውሽጦም ሩባታት ማይ ህይወት ይውሓስ። ኣሰይ! እንደገና ሃሌሉያ! እንደገና ሃሌሉያ! ካልኣይ ግዜ ሃሌሉያ! ናይ መወዳእታ ሃሌሉያ! ኣሜን። እግዚኣብሔር ይባረኽ። ክብሪ ንኣምላኽ ይኹን። እቲ ብምኽሩ ዝጸውዓና ኣብ ዘይቅረብ ብርሃን ዝነብር ኣምላኽ ስሙ ይባረኽ። ሎሚ ኸኣ ከም ብሓድሽ ማለት እዩ፣ ከምቲ ዝለመድናዮ ዘይኮነስ ብሓድሽ ኣንደበት፣ ብሓድሽ መንፈስ ንጎይታ ክብሪ ክንህብ ኢና። ኣሜን። ኣብ መዝሙር ዳዊት እንታይ ኢሉ ኣሎ? ብምኽሪ ረሲኣን ዘይመላለስ፣ ኣብ መንገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳህ፣ ነቲ ሕጊ እውን ለይትን መዓልትን ዝመራምሮ ሰብሲ እንታይ ኢሉ? ኣሜን። ብፁዓት ኢና። ኣሜን። እንድሕር ብሕጊ እግዚኣብሔር ንፍሳህ ኮይና ንሕና እንታይ ኢና? ብፁዓን ኢና። ንሱ ኢሉ ከምታ ፍሬኣ በብግዜኣ እትህብ፣ ቆጽላ ኸኣ ዘይረግፍ፣ ኣብ ወሰን ወሓዚ ማይ ከኣ እተተኽለት ኦም ይኸውን። ዝገብሮ ኩሉ እውን ይሰልጦ ኢሉ። ኣሜን። ንሕና ኩሉ ግዜ ከምቲ እግዚኣብሔር ዝበለና ኢና። ከምቲ ኩነታት ዝብለና ዘይኮንና፣ ከምቲ ንነብስና ባዕልና ንሾማ ዘይኮንና፣ ከምቲ ቃል ኣምላኽ ዝብለና ክሳዕ ዝኾንና፣ ከምቲ እግዚኣብሔር ዝደለየና ክንነብር ኣይንሽገር ኢና። ኣሜን። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ዋዕ እንተኾነ ደርቂ እንተኾነ ኣየንክርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዋዕ እንተኾነ ደርቂ እንተኾነ ኣየንክርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን ንዘለኣለም ሱር ይሰድድ። ፈልፋሊ ህይወት የሱስ። ዋዕ እንተኾነ ደርቂ እንተመጸ ኣየንክርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዝኾነ ደርቂ እንተመጸ ኣይንክርን። ምንጨይ ብሩህ እዩ ወትሩ ካብ ምፍራይ ኣየቋርጽን። ፈልፋሊ ህይወት የሱስ ረኺበ ናይ ሰግእኒ ንዘላለመይ ሱር ሰዲደ። ፈልፋሊ ዒላ የሱስ ረኺበ ኣይሰግእኒ ንዘላለመይ ሱር ሰዲደ። ኢየሱስ፣ ኢየሱስ፣ ምንጪ ጽቡቕ ፍረ ኢየሱስ፣ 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 ምንጪ ጽቡቕ ኢየሱስ፣ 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 ምንጪ ጽቡቕ ፍረ ኢየሱስ። ምንጪ ጽቡቕ ፍረና ዝኾነ፣ ሃሌሉያ። ኣብ እዋን ደርቂ፣ ኣብ እዋን ሽግር፣ ኩሉ ግዜ ከይፈረና ስቕ ክንብል ዘይሓድገና ስሙ ይባረኽ። ኣሜን። ምንጪ ሰላምና ዝኾነ ኢየሱስ፣ ምንጪ ጽቡቕ ፍሬና ዝኾነ ኢየሱስ። ሃሌሉያ። ሰባት ብጥበብካ ክመስሎም ይኽእል እዩ። ሰባት ብምስትውዓልካ ክመስሎም ይኽእል እዩ። እቲ ምስጢር ግን ሓደን ሓደን ጥራይ እዩ። ኣሜን። እሱ ኸኣ ኢየሱስ ይበሃል። ምንጪ ጽቡቕ ፍሬና ኢየሱስ ይበሃል። ምንጪ ሰላምና ኢየሱስ ጥራይ እዩ ዝበሃል። ሃሌሉያ። ኣነ ግና ብዘይክኡ ንኻልእ ከይፈልጥ መደብኩ ተጻሒፉ ኣሎ። ሃሌሉያ። ምንጪ ጽቡቕ ፍሬና ኢየሱስ። ሃሌሉያ። እቲ ተስፋ ዝሃበና እሙን እዩ እሞ፣ ነታ እምንቶ ተስፋና ብዘይምንቕናቕ ነጽንዓያ ኢሉ ኣሎ። ኣሜን። እቲ ተስፋ ዝሃበና እንታይ እዩ? እሙን እዩ። ስለዚ ነታ እምንቶ ተስፋና እንታይ ንግበራ? ከይተነቓነቕና ነጽንዓያ። ኣሜን። ሃሌሉያ። እቲ ተዛረቦ ክፍጸም እዩ። ኣሜን። እታ ትኣምን ነፍሲ ኸኣ እንታይ እያ? ብጽእቲ እያ። ኣሜን። ሃሌሉያ። ከምቲ ዝበልካኒ ከምኡ ከም ትገብሮ ይኣምን እዩ ልበይ፣ ፍጹም ዘይጥርጥሮ። ከምቲ ዝበልካኒ ከምኡ ከም ትገብሮ ይኣምን እዩ ልበይ፣ ፍጹም ዘይጥርጥሮ። ንኸኣልነትካ ዘላለም ኣሚነ ይነብር ኣለኹ የሱስ ጎይታይ ኢለ። ይነብር ኣለኹ ጎይታይ ንስኻ ኢኻ ኢለ። ከምቲ ዝበልካኒ፣ ሃሌሉያ፣ ከምቲ ዝበልካኒ ከምኡ ከም ትገብሮ ይኣምን እዩ ልበይ፣ ፍጹም ዘይጥርጥሮ። ከምቲ ዝበልካኒ ከምኡ ከም ትገብሮ ይኣምን እዩ ልበይ፣ ፍጹም ዘይጥርጥሮ። ንኸኣልነትካ ዘላለም ኣሚነ ይነብር ኣለኹ የሱስ ጎይታይ ኢለ። ይነብር ኣለኹ ጎይታይ ንስኻ ኢኻ ኢለ። ሎሚ እውን ከም ትማሊ፣ ሎሚ እውን ከም ትማሊ ምሕረትካ እዩ ንዓይ ደው መበሊ። ሎሚ እውን ከም ትማሊ፣ ሎሚ እውን ከም ትማሊ ምሕረትካ እዩ ንዓይ ደው መበሊ። ደው መበሊ፣ ንዓይ ደው መበሊ፣ ደው መበሊ፣ ንዓይ ደው መበሊ። ረዳኤ፣ ንዓይ ረዳኤ፣ ረዳኤ፣ ንዓይ ረዳኤ። ሎሚ እውን ከም ትማሊ፣ ሃሌሉያ፣ ምሕረትካ እዩ ዝረድኣኒ፣ ምሕረትካ እዩ ደው ዘበለኒ ዝብል እንተሎ፣ ሃሌሉያ። ሎሚ እውን ከምተን ዝሓለፋ ዓመታት ምውካለይ ኣብ ምሕረትካ፣ ደው ምባለይ ኣብ ናትካ ከኣልነት እዩ ዝብል ተሎ፣ ሃሌሉያ። ከምቲ ዝበልካኒ፣ ሃሌሉያ። ሓያልነትካ ዘላለም ኣሚነ ይነብር ኣለኹ የሱስ ጎይታይ ኢለ ይነብር ኣለኹ ጎይታይ ንስኻ ኢኻ ኢለ። ሎሚ እውን ከም ትማሊ፣ ሎሚ እውን ከም ትማሊ ምሕረትካ እዩ ንዓይ ደው መበሊ። ሎሚ እውን ከም ትማሊ፣ ሎሚ እውን ከም ትማሊ ፍቕርኻ እዩ። ንዘለኣለም ይነብር እሞ ኣመስግንዎ ኢሉ ኣሎ ዳዊት። ኣሜን። ሃሌሉያ። ኢየሱስ፣ ኢየሱስ፣ ኢየሱስ። እግዚኣብሔር እንታይ ኢሉ ኣሎ? ኣምላኽ ምሳና እንተዘይነብርሲ ይበል እስራኤል ኢሉ ኣሎ። ሃሌሉያ። ንምንጫቱ ኣስናኖም ኣሕሊፉ ዘይወፈየና። ኣሜን። ሃሌሉያ። ትማሊ ቅድሚ ትማሊ ህይወትና ዝረደ፣ ትማሊ ቅድሚ ትማሊ ጎደናና ዘጸበቐ ኣምላኽ። ኣሜን። ሃሌሉያ። ሓሲቡ ነይሩ ጸላኢ፣ ካብ ምዉቕ ፍቕርኻስ ክፈለየኒ ኢልና ክንዝምር ኢና ሕጂ ኸኣ። ኣሜን። ሃሌሉያ። ግናኸ እንታይ ኢሉ? ኣይኮነሉን። ውዲቱ ኣይሰመረን። ኣሜን። እንተ ዝሰምረሉ ነይሩ፣ ኣነን ንስኻትኩምን ኣብዚ ቤት ኣይምሃለናን። እንተ ዝሰምረሉ ነይሩ፣ ኣብ ክርስቶስ ኣይምሃለናን። ኣሜን። ዝደፍኣካ ንፋስ ብዙሕ እዩ። መሰረትና ግን እንታይ ስለ ዝኾነ? ዘይነቓነቕ ስለ ዝኾነ። ኣሜን። ከውሕና ዕርድና የሱስ ስለ ዝኾነ። ሃሌሉያ። ኢየሱስ፣ ኢየሱስ። ሃሌሉያ። ሃሌሉያ። እቲ ብስምና ዝፈልጠና። ኣሜን። ሃሌሉያ። ጥራይ ኢኻ ትኣምኖ። ሎሚ ግን ሃሌሉያ እቲ ተነግረላ ቃል ክፍጸም እዩ እሞ እታ ትኣምን እንታይ እያ? ብጽእቲ እያ። ኣሜን። ሰይጣን ክሕሱ ከሎ ኣብ ዙርያኻ ከምቲ ጎልያድ ሲ ታዋ እዩ እዚ ዘይተገዝረ ኢልዎ ዳዊት። ኣሜን። ታዋ እዩ እዚ ዘይተገዝረ፣ ታዋ እዩ ዝተሳዕረ ሰይጣን ዘፈራርሐካ፣ ታዋ እዩ እቲ ዝተሳዕረ ኩነታት ዘፈራርሐካ። ሎሚ ህያው ወዲ ኣምላኽ ምሳኻ እዩ። ሎሚ ህያው ወዲ ኣምላኽ ምሳኺ እዩ። ኣሜን። ስለዚ እንታይ ንብል? ኣታ ጠሓሲ ምሳኻ ንጥሕስ፣ ካብቶም ሰዓርቲ ኣዚና ንበልጽ። ኣታ ጠሓሲ ምሳኻ ንጥሕስ፣ ካብቶም ሰዓርቲ ኣዚና ንበልጽ። እንታይ ይሕዘኒ ከይህቦ ምስጋና፣ እንታይ ይሕዘኒ ከይህቦ ምስጋና፣ እንታይ ይሕዘኒ ከይህቦ እልልታ፣ እንታይ ይሕዘኒ ከይህቦ እልልታ፣ እንታይ ይሕዘኒ ከይህቦ ሽብሸባ፣ እንታይ ይሕዘኒ ከይህቦ ሽብሸባ፣ እንታይ ይሕዘኒ ከይህቦ ሽብሸባ፣ እንታይ ይሕዘኒ ከይህቦ ሽብሸባ፣ እንታይ ይሕዘኒ ከይህቦ እልልታ፣ እንታይ ይሕዘኒ ከይህቦ እልልታ፣ እንታይ ይሕዘኒ ከይህቦ ጣቕዒት፣ እንታይ ይሕዘኒ ከይህቦ ጣቕዒት። ኦሆ ንረድኤተይ፣ ኦሆ ብልዕልናኻ፣ ኦሆ ኣብ ሰማያት፣ ኦሆ ደመናታት፣ ኦሆ ዝተወጣሕካ፣ ኦሆ መን ይመስለካ፣ ኦሆ ንረድኤተይ፣ ኦሆ ብልዕልናኻ፣ ኦሆ ኣብ ሰማያት፣ ኦሆ ደመናታት፣ ኦሆ ዝተወጣሕካ፣ ኦሆ መን ይመስለካ፣ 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 ምሳኻየ ካብ በልካኒ፣ እንታይ መን እዩ ዘስግኣኒ? ምሳኻየ ካብ በልካኒ፣ እንታይ እዩ ዝቃወመኒ? እንታይ ክብል፣ ሆሆ፣ እንታይ ክብል ብዛዕባኻ? እንታይ ክብል፣ ሆሆ፣ እንታይ ክብል ተመስገን? እንታይ ክብል፣ ሆሆ፣ እንታይ ክብል ብዛዕባኻ? እንታይ ክብል፣ ሆሆ፣ እንታይ ክብል ልዕል በል? እንታይ ክብል፣ ሆሆ፣ እንታይ ክብል ብዛዕባኻ? እንታይ ክብል፣ ሆሆ፣ እንታይ ክብል ልዕል በል? ሃሌሉያ፣ ሃሌሉያ። ልዕል በል ጎይታ። ንብሎ ካልእ የለን ብኣኻ፣ ንዛረቦ ካልእ የለን ብኣኻ። ፍታው ልብና ዝኾነ ብምስጋና ዝተሰነየ ናይ ከናፍርና ኣንደበት ግን እንሆ። ተመስገን እግዚኣብሔር፣ ተመስገን ቅዱስ ኣምላኽ፣ ተመስገን ዓቢ ኣምላኽ። ሃሌሉያ፣ ሃሌሉያ፣ ሃሌሉያ። ከማኻ ጌርና ነኽብሮ ዓቢ ኣምላኽ የለን። ከማኻ ጌርና ንፈትዎ ዓቢ ኣምላኽ የለን። ሃሌሉያ። ንስኻ ጥራይ ኢኻ ኣምላኽና። ንስኻ በይንኻ ጥራይ ኢኻ ናትና ኣምላኽ። ሃሌሉያ። ናትና ንጉስ። ሃሌሉያ። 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 ክበረልና። ሃሌሉያ። የሱስዬ። ተባረኽ። ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ጎይታ ይባርኽኩም። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ኢየሱስ ጎይታ እዩ። ኣሜን። ኢየሱስ ክርስቶስ ንሱ ወዲ ህያው ኣምላኽ እዩ። እዚ ስም እዚ ኣብ ተጸውዖ ዘበለ ኩሉ ማዕበላት ጸጥ ይብል። እዚ ስም እዚ ኣብ ተሰምዮ ዘበለ ኣኽራናት ይግዕዝ እዩ። ኣሜን። ኣሜን ዶ ክሰምዕ? ኣይተሰማማዕኩምን። ሓይሊ ናይዚ ስም እዚ እንተዝርዳእኩም፣ ሰባት ክዛረብልኩም ከለዉ ትብሉ ማለት እዩ። ሓይሊ እቲ ቃል፣ ሓይሊ እቲ ስም ክንገር ከሎ ከዓ ኣሜን። ኢየሱስ ወዲ ኣምላኽ እዩ። ኣሜን። ኣሜን ዶ ክሰምዕ? ንሱ ኣኽራናት የግዕዝ እዩ። ሎሚ ብሽም የሱስ ክርስቶስ ነኽራናትኩም እዛረቦ ኣለኹ። ብክርስቶስ ኢየሱስ ስም ኣኽራናት ዘበለ ይግዓዝ። ማዕበላት ዘበለ ኩሉ ጸጥ ይበል። ሕማም ዘበለ ብሽም እዚ ወዲ ህያው ኣምላኽ ይፈወሰ። ብክርስቶስ ኢየሱስ ስም ሓይሊ ስም እዚ ይጽውዕ ኣለኹ። ንሱ ካብ ምዉታት ተንሲኡ ኣብ የማን ግርሚ፣ ኣብ ላዕሊ፣ ኣብ ስልጣን፣ ኣብ ሓይሊ ኣሎ። ስልጣናትን ሓይልታትን ይግዝእዎ ኣለዉ ጽሑፍ እዩ። ሃሌሉያ። ነዚ ስም እዚ ዘይግዛእ ማንም የለን። ነዚ ስም እዚ ዘይግዛእ ምንም ነገር የለን። ኣሜን። ድስመ ዘበለ ስም ዘለዎ ነዚ ስም እዚ እንታይ ይገብር እዩ? ይግዛእ እዩ። ኣሜን። ብዘየገድስ ነገራትካ ኩሉ ብሽሙ ጸዊዕኻ በዚ ስም እዚ ግንሓዮ ይለቅቕ። ብርሃን ኣብ ጸልማት የብርህ፣ ጸልማት ከኣ ኣይሕዞን ጽሑፍ እዩ። እግዚኣብሔር ይመስገን። መዘምራን እግዚኣብሔር ይባረኩም። ወይ ተባረኪ ናጺ። እግዚኣብሔር መመሊሹ ይወስኸልኪ። ባርኽዋ እስኪ። እግዚኣብሔር ይወስኸልኪ። እግዚኣብሔር ክትቃነይ መሊሹ ይወስኸልኪ። ዜማታቱ የፈልፍለልኪ፣ ቃላቱ የፈልፍለልኪ። መንፈሱ ኣብ ልዕሌኺ ይኹን። መዘምራን ኩልኹም ተባረኹ፣ ብሩኻት ኢኹም። ኢየሱስ ክርስቶስ ስም ሓይሊ እቲ ልዑል የጽልልኩም። ብሓይሉ ምንቅስቓስ ይኹነልኩም። ብክርስቶስ ኢየሱስ ሕያው ሽም ኣሜን። ክብሪ ንኣምላኽ ይኹን። መጀመርያ መባእን ዕሽርን ከነዋጽእ ኢና። ናብዚ ክመጹ እዮም እሞ ኣሸርስ ስለቲ ዝዋጻእ ኣብ የማናይ ኢድኩም ሓዝዎ እሞ ከምዚ ጌርኩም። ኣሜን። እዚ ዘርኢ እዚ ካብ ኢደይ ይኸይድ ኣሎ፣ ግን ካብ ህይወተይ ኣይከይድን እዩ በሉ። ኣምላኽ ይመስገን። ኣሜን። የስ፣ ኤክስፐክታንት ብዝኾነ ልቢ ክትህቡ ደሊ ኣለኹ። እግዚኣብሔር በዓል ዕዳ ኣይኸውን እዩ። ኣሜን። እግዚኣብሔር ፍጹም በዓል ዕዳ ኣይኸውን እዩ። ኣምላኽ ይመስገን። እንታይ ይገብር እዩ? ይባርኽ እዩ። ኣምላኽ ይመስገን። ጎደሎኻ ዘበለ ይመልእ እዩ። ጎደሎ ኣሕዋትካ ይመልእ ብኣኻ ገይሩ ከዓ ማለት እዩ። ኣምላኽ ይመስገን። ኢድካ ክዝርጋሕ መታን ከምቲ ቀዳይ ንብሎ ነበርና፣ ብጸጋ ዘበለ እንታይ ይገብረካ? ብልግሲ ዘበለ ጸብለል የብለካ፣ ይሄብትመካ። ኣምላኽ ይመስገን። ኣሜን። ለጋሳት ክንከውን ኣምላኽ ይደልየና ኣሎ። ሃሌሉያ። ክብሪ ንኣምላኽ ይኹን። ጎይታ ንባርኸካ ኣሎና፣ ስለ ምሕረትካ፣ ስለ ለውሃትካ፣ ስለ ኩሉ ሰናይካ ተመስገን። እግዚኣብሔር ኣቦ ዝባረኽካና ንስኻ ኢኻ። ኣብ ኢድና ዘሎ ናትካ እዩ። ትሕዝቶና ናትካ እዩ። ብዓብዩ ህይወትና ናትካ እያ ጎይታ። ንስኻ ናይ ህይወትና ጎይታ ኢልና ክንሸመካ ከለና ጎይታየ ነገርና ኩሉ ሂብናካ ኢና እሞ በይንኻ ግዝኣና። ብዘይካኻ ካልእ ዝመልኽ ዝገዝእ ኣይሃልወና። ንስኻ በይንኻ ኣብ ህይወትና ተረአ። ንስኻ በይንኻ ኣብ ህይወትና ተጎይተት። ሓሳብናን ፍቓድናን ንስኻ ግዝኣዮ። ክርስቶስ ኢየሱስ ሕያው ሽም እጽሊ ኣለኹ። እግዚኣብሔር ኣቦ ሕጂ ኸኣ እዚ ዝዋጻእ ገንዘብ ኣብ ግቡእ መዓላ መታን ክውዕል እግዚኣብሔር ኣቦ ኖ ዘመሓድሮ ጥበብን ምስትውዓልን ክትበና ብሽም የሱስ ክርስቶስ እጽሊ ኣለኹ። ነገር ኩሉ ሽምካ ይባረኽ። ኣሜን። ሃሌሉያ። ዝዘረወ ንድኻታት ሃበ፣ ጽድቁ ንዘለኣለም ይነብር ይብለና ቃል እግዚኣብሔር። ቅጽል ኣቢላ ዘላ ጥቕሲ ትዝክሩዋ ዲኹም? ብዙሕ ግዜ ጠቒሰልኩም ኣለኹ። እንታይ እያ ትብል? ምስ ሃብካ፣ ምስ ዘረኻ፣ ጽድቅኻ ፍሎሪሽ ክገብር ከሎ፣ ረሲእ ነዚ ርእዩ ኣስናኑ ክሕርቅምን ክማስንን እዩ ይብለና። ሰይጣን ክንህብ ኣይደልየናን እዩ፣ ምኽንያቱ ክንባረኽ ስለ ዘይደሊ ማለት እዩ። ክትህብ ከለኻ፣ ክትዘሪ ከለኻ ሰይጣን እንታይ እዩ ዝገብር? ይማስን፣ ኣስናኑ ይሕርቅም። ምኽንያቱ ትሃርሞ ስለ ዘለኻ፣ ብምሃብ እውን እንታይ ትገብሮ ስለ ዘለኻ ማለት እዩ። ኣስናኑ ትሃርሞ ስለ ዘለኻ፣ ሓይሉ ተድክሞ ስለ ዘለኻ፣ ሓይሊ መርገም ትሰብር ስለ ዘለኻ። ክብሪ ንኣምላኽ ይኹን። ኢየሱስ ክርስቶስ ወዲ ህያው ኣምላኽ እዩ። እዚ ኢየሱስ እዚ ኣብ ኩሉ እናዘረ ጽቡቕ ዝገበረ፣ እቶም ሰይጣን ሰዕሮም ዘሕወየ፣ ኣብ ዘሎ እናኸደ ብዘሎ ሕማምን ድናሰን ዘሕወየ ጎይታ እዩ። ኣሜን። ሎሚ እውን ህያው እዩ ኣብ ማእከልና። ኣሜን። ክፍውስ፣ ከጥዒ፣ ብቃሉ ክዛረብ፣ ክድህስስ፣ ክቐብእ፣ ከልዕል ኣምላኽ ይመስገን ህያው እዩ። ክብሪ ንኣምላኽ ይኹን። እግዚኣብሔር ይመስገን። እንድሕር ኣሸርስ ወዲኦም ኮይኖም ኣጋይሽ ንመጀመርያ ግዜ ኣብ መንጎና ዝተረኸብኩም፣ ቅድሚ ሕጂ ምሳና ኣምሊኽኩም ዘይትፈልጡ፣ ንመጀመርያ ግዜኹም ዝመጻኹም፣ ዘይተላለኹምና ኣጋይሽ እንድሕር ኣለኹም ኮንኩም፣ ክንላለየኩም ኣብ ዘለኹሞ ምልክት ክርኢ ደስ ምበለኒ። ኢድኩም ጥራይ ክርኢ ዝደሊ ምልክት፣ ኢድኩም ክርኢ ደስ ይብለኒ። ኣጋይሽ ዘለኹም። Can you introduce yourself to us, Elsa? Oh. ኣስመረት ካብ ዩጋንዳ። ከመይ ጌርና ኢና ንቕበላ? ተላኢለና እጆ። It's okay, you can tell us in English. Okay, እግዚኣብሔር ይመስገን። ጓላ ንማማ እያ። ካልእ ተለኹም ኣብ መንጎና? ኦኬ፣ ኣብ ዝርኢ ኣለኹ ኢድ። ሽም? ንፍታሌም? እርጋለም ካብ ኣዲስ ኣበባ። ከመይ ጌርና ኢና ንቕበሎ? ወይ ተባረኩም። ካልእ ኣለኹም ኣብዚ ማእኸል? በዚ ወሰን? ኦኬ። ሶልያና ካብ ኣስመራ? እሺ። እግዚኣብሔር ይመስገን። ሶልያና በዝሓልና ኣለዋ ማለት እዩ። ኦኬ፣ ክብሪ ንኣምላኽ ይኹን። ካልእ ኣለኹም ብድሕሪት ማእኸል? የለን ካልእ? እሺ፣ እግዚኣብሔር ይባረኽ። ሕብር ኣቢልና፣ ሕፍስ ኣቢልና ንኹላቶም። ኣምላኽ ይመስገን። እዚ ሓቢርና ነምልኸሉ ዘለና ኤቤኔዘር ናይ መሰረት ፈውሲ ቤተክርስትያን ይበሃል። ኣብዚ ኣብ ናይሮቢ ዘለና ኣሕዋትኩም ኢና። ምሳና መጺኹም ሓቢርኩም ከተምልኹ፣ ከተገልግሉ፣ ክትግልገሉ እቲ ደገ ኣብ ቦትኡ ኣሎ ማለት እዩ። ኣምላኽ ይመስገን። በዚ ኣሸርስ ዝህቡኹም ብሮሸር ጌርኩም መደባትና ንምክትታል ክትክእሉ ኢኹም። ካልእ ተወሳኺ መተንባህታተይ ኣሎኒ። ምናልባት እዞም ኣጋይሽ ኮንኩም ኣብ መንጎና ትመጹ ዘለኹም፣ ትጸንሕዎ ግዜ ኣብዚ ትራንዚሽናል ስለ ዝኾነ፣ ሓጺር ግዜ ስለ ዝኾነ፣ ኢፌክቲቭሊ መታን ክትጥቀሙሉ፣ እሱ ጥራይ ከይኮነ ኸዓ፣ ኣብዚ ክትነብሩ ከለኹም እውን ቪክቲምስ ናይ ሓበሬታ ዘይምህላው ግዳያት ከይትኾኑ መታን ኩሉ ግዜ ኮንታክት ክገብረኩም ፍትነ። ዝኾነ ነገር ተለውን ደሃይ ይግበሩ፣ ዝኾነ ሕቶ ተለኩም ሕተቱን ይብለኩም እየ። ግን ብትምህርቲ ብዝመጸ ኸዓ ግዜኹም መታን ክትጥቀምሉ፣ ዘይተማሃርኩም ተኾንኩም ድሕነት ክትመሃሩ ትኽእሉ ኢኹም፣ ወደ መዝሙር ትመሃሩ ትኽእሉ ኢኹም፣ ትምህርቲ ኣገልግሎት ትመሃሩ ትኽእሉ ኢኹም። እንደገና ኸዓ ኣብቲ ዝነበርኩሞ ቤተክርስትያን ከዓ ኣብ ኣገልግሎት ተጸኒሕኩም እውን ኩሉ ነገር ኣፕዴት ክትገብሩና ጽቡቕ እዩ ማለት እዩ። ኣሜን። ስለዚ ወደ መዝሙር ክትመሃሩ ትደልዩ፣ ትምህርቲ ኣገልግሎት ትመሃሩ ትደልዩ ክትረኽቡና ትኽእሉ ኢኹም ማለት እዩ። ነገልገልቲ ረኺብኩም ድሕር ደኣ ሓቢርኩሞም ይበጽሓና እዩ ማለት እዩ። እግዚኣብሔር ይባረኽ። ኢየሱስ ጎይታ እዩ። ኣሜን። ስለዚ ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሎሚ እውን ናይ እግዚኣብሔር መንፈስ ኣብ መንጎና ኣሎ። እግዚኣብሔር ብቃሉ ይዛረብ። ኣሜን። እግዚኣብሔር ብመዝሙር ይዛረብ። እግዚኣብሔር ብጸሎት ይዛረብ። እግዚኣብሔር ብመንፈሱ ይዛረብ። ብዝተፈላለየ መንገዲ ይዛረብ። ሎሚ እውን እግዚኣብሔር ክዛረበና ልብና ኣዳሊና ኣብ መንጎና ማማ ኣኽብረት ኣላ። ናብዚ ክዕድማ እየ። ንዓኣን ንመንፈስ ቅዱስን ክገድፎ እየ እቲ ግዜ ማለት እዩ። ኣምላኽ ይመስገን። ያ ዌልካም ማማ። እግዚኣብሔር ይባረኽ። እንኳዕ ብደሓን ኣብ ማእኸልኩም ጎይታ ዝዕድል ዝሃበና። ሽመይ ኣኽበረት ይበሃል። ብዙሕ ግዜ ዳርጋ መፅየ እየ። ቅድሚ 15 ዓመት መፅየ ነይረ፣ ቅድሚ 3 ዓመት መፅየ ነይረ። ዝሓለፈ ረቡዕ እውን ኣብዚ ነይረ እየ። በዚ ምኽንያት እዚ እየ ምስቶም ኣጋይሽ ሓፍ ይበልኩ። ክብሩ ይስፋሕ፣ ብጀካ ምስጋና ካልእ የብለይን። ጓሳናን ኣቦናን ወላዲናን ሓላዊናን መራሒናን ንሱ ስለ ዝኾነ ክብሪ ንእግዚኣብሔር ይኹን። ኣሜን ዶ? ሃሌሉያ። ኣዝየ የመስግነካ እግዚኣብሔር ኣቦ፣ በዚ መዓልቲ እዚ ኣብ ማእከል ደቅኻ ክርከብ እዚ ዕድል እዚ ድማ ንዓይ ስለ ዝሃብካኒ። ነቲ ንዕኦም ዝሃብካዮም መደብን በረኸትን ድማ ንዓይ ኣብኡ ክካፈል ስለ ዝገበርካ፣ ጎይታይ ኣዝየ የመስግነካ ኣለኹ በዚ መዓልቲ እዚ። ክብሪ ንዓኻ ይኹን ኣቦየ፣ ብሽምካ ዝኣከብካና፣ ብጸጋኻ ድማ እግዚኣብሔር ኣቦይ ወይ ክሳብ ኣብዚ ዝተሸከምካና፣ ዝሓዘልካና፣ ዝሓንገርካና ነመስግነካ። ከምቲ ኣብ ኢሳያስ ዝበልካዮ 63 ኣቦየ፣ ንሱ ብኹሉ ዘበኖም ሓዘሎምን ሓንገሮምን ይብል ቃልካ። ሓዚልካን ሓንጊርካን ኣብ ዘብጻሕካና ነመስግነካ። ተመስገን ስለቲ ዝሓለፈ ግዜና፣ ተመስገን ስለ ዘለናዮ እውን፣ ተመስገን ከኣ ንብለካ ስለቲ ዝመጽእ። ኩሉ ግዜ ንልምነካ ኢና። ሎሚ ግና ካብዛ መዓልቲ እዚኣ ንድሕሪት ኩሉ ግዜ ከነመስግነካ ኢና፣ ክብሪ ከኣ ክንበካ ኢና። በቲ ዝሃብካና ጸጋን መንፈስን ብስም የሱስ ክርስቶስ ናዝራዊ፣ ኣሜን። እግዚኣብሔር ይባረኽ። ኣሜን። ኣዝየ ንጎይታ የመስግኖ። ወሰን የብሉን ሓጎሰይ፣ እግዚኣብሔር ይፈልጥ እዩ። ክሳዕ ክንድዚ እኳ ረኽበኩም ኢለ ኣይሓሰብኩን። ግና ንዓኹም ብምርኣይ ጥራሕ እኳ እቲ በረኸት ሓሊፉኒ ኣሎ፣ ስሙ ተባረኸ ይኹን። ኣዝየ የመስግኖ ንጎይታ፣ ኣዝዩ እሙን ኣቦ ስለ ዝኾነ። እሙን ሓላዊ እዩ፣ እሙን መራሒ እዩ፣ ሓይልና እዩ፣ ብርሃንና እዩ፣ ምድሓንና እዩ፣ ክብርና እዩ። ኣሜን። ዳዊት ከምኡ ኢሉ፣ ካብኡ ቁሩብ ከንብበልኩም ባህ ይብለኒ። ቅድሚ ናብቲ መደብ ምእታወይ፣ ቁሩብ ብኡ ክንበራታዕ ባህ የብል። እግዚኣብሔር ብርሃነይን ምድሓነይን እዩ ይብል። ኣሜን። መዝሙር ዳዊት 27:1፣ እግዚኣብሔር ብርሃነይን ምድሓነይን እዩ፣ እግዚኣብሔር ሓይሊ ህይወተይ እዩ። መዝሙር ዳዊት 18:2፣ እግዚኣብሔር ከውሐይ እዩ፣ እግዚኣብሔር ፈውሰይ እዩ፣ እግዚኣብሔር ረድኤተይ እዩ ይብል። መዝሙር 7:2፣ እግዚኣብሔር መዕቆብየይ፣ እግዚኣብሔር ጽላለይ፣ እግዚኣብሔር ገዳመይ ይብል። ኣሜን። እግዚኣብሔር ዘምልጠሉ ከረነይ እዩ ይብል። መዝሙር ኣብ 3:8 ከምኡ እዩ ዝብል፣ እግዚኣብሔር ዘምልጠሉ ከረነይ እዩ፣ እግዚኣብሔር መድሓንየይ እዩ፣ እግዚኣብሔር መናገፍየይ እዩ። 18:2፣ እግዚኣብሔር መናገፍየይ፣ እግዚኣብሔር ክብረይ እዩ። 9:2፣ እግዚኣብሔር ሓጎሰይ እዩ፣ እግዚኣብሔር ሰላመይ እዩ፣ እግዚኣብሔር ጓሳየይ እዩ፣ እግዚኣብሔር ዕርደይ እዩ ይብል። እግዚኣብሔር ዝሃድመሉ ጸግዐይን ዋልታይን እዩ። ኣሜን። ኣዚና እስኪ ነመስግኖ፣ ሓንሳብ ንጎይታ ነጣቕዓሉ። ተመስገን፣ ተመስገን። ተባረኽ እግዚኣብሔር ኣቦ። ኣዚና ነመስግነካ። ክትምስገን ዝግባኣካ ንስኻ በይንኻ ጥራይ ኢኻ። ክስገደካ ዝግባእ ንስኻ በይንኻ ጥራይ ኢኻ። ሳላቲ ብፁዕ ጎይታና የሱስ ክርስቶስ፣ ሳላ ደሙ ዘድሓንካና፣ ሳላ ደም ትገንሸልን ሳላ ቃል ምስክሮምን ከኣ ሰዓርዎ ይብለና። 11:10። እግዚኣብሔር ባረኽ ራእይ ስሙ ተባረኸ ይኹን። ኣሜን፣ ሃሌሉያ። ሳላ ደም ትገንሸል ኩሉ ስለ ተሳዕረ ብህይወት ንነብር ስለ ዘለና፣ ኣብ ዘለና እንተለና ጓሳይና ንሱ እዩ፣ ሓላዊና ንሱ እዩ፣ ወላዲና ንሱ እዩ። ኣብኡ ኢና ክንጽጋዕ ዘለና። መጸግዒ የለን ካልእ፣ መወከሊ የለን ካልእ፣ እምንቶ የለን ካልእ። እሱ በይኑ ጥራይ እዩ። ኣሜን። ንዓለም ኣጽኒዕዋ ዘሎ፣ ሓቒፍዋ ዘሎ፣ ዝከናኸና ዘሎ፣ መራሕቲ ሂብዋ ዘሎ፣ ተኸናኸንቲ ሂብዋ ዘሎ፣ ኣለይቲ ሂብዋ ዘሎ፣ ጓሶት ሂቡ ዘሎ፣ ኩሉ ሂቡ ዘሎ ጎይታ ስለ ዝኾነ ከነመስግኖ ይግባኣና እዩ። ስለቲ ዝኹስትር እውን ከነመስግን ኣለና ኣሕዋተይ። ስለቲ እንጌራ ዝስንክት እውን ነመስግን። ስለቲ ክዳን ዝሰርሕ እውን ነመስግን። ኩሉ ህያብ ናይ እግዚኣብሔር እዩ። ኩሉ ኸዓ ከነመስግኖ ኣለና። ኩሉ ኣገልግሎት እዩ። በበቲ ዘለናዮ እሙናት ክንከውን ጥራሕ እዩ ዝደሊ። ወተሃደር እንተኾንካ እሙን ኩን፣ ንጉስ እንተኾንካ እሙን ኩን፣ ጓሳ እንተኾንካ እሙን ኩን፣ ፓስተር እንተኾንካ እሙን ኩን፣ ነቢይ እንተኾንካ እሙን ኩን፣ ሃዋርያ እንተኾንካ እሙን ኩን፣ ኣደ እንተኾንኪ እመኒ፣ ብኹሉ ኸዓ ተሓጎሲ፣ ንእግዚኣብሔር ከኣ ኣመስግኒ። ሓጎስን ምስጋናን የድልየና። ኣሜን። እግዚኣብሔር ይባረኽ። ብዛዕባኡ ኢና ክንኣቱ እዚ መዓልቲ እዚ። ኣብዚ ዝሓለፈ ረቡዕ ዝበለና እንታይ ኢሉና? ኣይትፍራህ፣ ኣነ ምሳኻ እየ፣ ኣነ ዋልታኻ እየ። ብማያት ምስ እትሓልፍ ኣይከጥሕለካን እዩ፣ ብሓዊ ምስ እትሳገር ኣይከንድደካን እዩ። ኣብ ኣዒንተይ ክቡር ስለ ዝኾንካ፣ ብሉጽ ስለ ዝኾንካ፣ ኣነ ምሳኻ እየ፣ ኣይትፍራህ ኢሉና እግዚኣብሔር። ኣሜን ዶ? እምበኣር ነዚ ከምዚ ዝመሰለ ኣቦ ከነመስግኖ ኢና። መዘምራን ከመስግኑ ጸኒሖም፣ ንእግዚኣብሔር ስሊኡ ነመስግኖ። ኩላህና ግና ከነመስግን ኣለና። ኩነታትና ኣብ ዘለዎ ይጽናሕ ኢሉ ፓስተር ሓቁ ኸኣ ኣብ ዘለዎ ጸኒሑ፣ ንሕና ግን ከነመስግን ከለና ሽዑ እዩ ጸላኢና ዝሰዓር። እቶም ዝኸበቡና ሽዑ እዩ እግዚኣብሔር ብሓዊ ዘንድዶም። እቶም ዝጸልኡና እግዚኣብሔር ይኣልዮም። ኣጋንንቲ ጥራሕ እዮም ዝጸልኡና፣ ሰይጣን ጥራሕ እዩ ዝጸልኣና፣ ሰብ ኣይኮነን። ቅልስና ምስ ስጋን ደምን ፍጹም ኣይኮነን ኣሕዋተይ። ቅልስና ምስ ናይ ሕልቅነትን ስልጣናትን ናይ ሰማያት እዩ። ዕርድታት ጸላኢ ንምፍራስ እዩ እቲ ናህና ቃልሲ ኣሕዋተይ። ኣሜን። ስለዚ ንእግዚኣብሔር ከነመስግኖ ኣለና። ብኹሉ ነመስግኖ። ስለቲ ንዓለም ዝገብረላ ዘሎ ነመስግኖ። ስለ ምድሓኑ ነመስግኖ። ስለ ረድኤቱ ነመስግኖ። ስለ ዓቕሉ ነመስግኖ። ስለ ትዕግስቱ ኸዓ ነመስግኖ። ብዓቕልን ብትዕግስትን እዩ ሓቒፍዋ ዘሎ ንዓለም። ከምቲ ኤርምያስ ዝበሎ፣ ንሳ ብሓዊ ትነድድ እያ ኢልዋ። ኢሳያስ ከም ዝበሎ፣ ብሓዊ ነዲዳ ትሓልፍ እያ ኢልዋ። ጌታና የሱስ ክርስቶስ ክትሓልፍ እያ፣ እዛ ሕጂ ዘላ ክትነድድ እያ ኢልዋ። ጴጥሮስ ክትሓልፍ እያ፣ ክትነድድ እያ ኢልዋ። ኣነ እውን ክትሓልፍ እያ፣ ክትነድድ እያ እብለኩም ኣለኹ። ኣነ ባልባል እናበለ ኩሉ ክሓልፍ እዩ። ከም ካርታ መኽኣ ክመክኽ እዩ። ንጉስ ክብሪ ኸዓ ተኸቢቡ ብመላእኽቲ ክምለስ እዩ። ሽዑ ኩለን ኣዒንቲ ክሪኦ እየን። ኣሜን። እቲ ጽሑፍ ከምኡ እዩ ዝብል፣ እቲ ንሪኦ ራእይ እውን ከምኡ እዩ ዘሎ። ስለዚ በቲ ዘሎ ኩነታት ንነቕነቕ ኣይኮናን። ዘይትንቕነቕ መንግስቲ እያ ዘላትና ንሕና። ሓያል ጅግና እያ ዘላትና። ስለዚ ንጎይታ ነመስግኖ ስሊኡ። ክብሪ ንዕኡ ይኹን። ኣሜን። እግዚኣብሔር ይባረኽ። ሃሌሉያ። እምበኣር ኣብቲ ቀንዲ ትምህርትና ክንኣቱ ኢና። ስሙ ተባረኸ ይኹን። ቅልጥፍ ቅልጥፍ ኢለ ከንብበልኩም እየ፣ ስለምንታይ ተጻሒፉ ስለ ዘሎ። ምብዝሑ ኣይትርኣዩ፣ ከንብቦ ጥራሕ እየ። ስሙ ይባረኽ። ኣሜን። ሃሌሉያ። ስሙ ይባረኽ ጎይታ። ከነመስግኖ ኣለና። ምኽንያቱ ካባይ ጀሚርካ ኩሉ ግዜ ንሕና ንገብሮ እንታይ ነይሩ? ለመና ጥራሕ እዩ። እዚ ሃበኒ፣ እዚ ግበረለይ፣ እዚ ግበረሎም፣ እዚ ስርሓሎም፣ ከም ዝግበረልና ጥራሕ ነይሩ። ሕጂ ምስ ለመና ጠጠው ከነብሎ ኢና። ኣብ ምስጋና ጥራሕ ክንኣቱ ኢና። ኣብ ነመስግኖ እሱራት ፍትሑ እግዚኣብሔር ይባረኽ። ሃዋርያ ጳውሎስ ኣብቲ ቤት ማእሰርቲ ከመስግን ከሎ ምስ ሲላስ ኩሎም እዮም ዝተፈትሑ። ኩሎም ሰይጣን ዝኣሰሮም፣ ኩሎም ዘሕመሞም፣ ኩሎም ኣይ ላዕሊ ታሕቲ ዝገበሮም፣ ኩሎም ዝረመሶም፣ ኩሎም ዘሕመሞም እግዚኣብሔር ይፍውሶም። ንሕና ክንዝምር ከለና እግዚኣብሔር ዝባላዕ ሓዊ ኣብ ዙርያኡ ድማ ንጸላእቱ የንድዶም ይብል ቃል። ኣሜን። ስሙ ዝተባረኸ ይኹን። ስለዚ ክነመስግን ኣለና፣ ክንዝምር ኣለና። መዝሙር እንታይ እዩ? እቲ ካብ ውሽጢ ልብና ንእግዚኣብሔር እንህቦ ህያብ እዩ ንሱ። ኣሜን። ስሙ ተባረኸ ይኹን። ዮሃንስ 7:37 እንታይ ኢሉ? ዝጸምአ እንተሎ ናባይ ይምጻእ እሞ ብኸምኡ ማይ ህይወት ይስተ። ኣሜን። መዝሙር 22:4 እንታይ ኢሉ? ኣቦታትና ናባኻ ተወኪሎም እዮም፣ ተወኪሎም፣ ንስኻ እውን ኣድሓንካዮም፣ ንስኻ እውን ኣየሕፈርካዮምን ይብል። ኣሜን። ዮሃንስ 4:24፣ እግዚኣብሔር መንፈስ እዩ፣ እቶም ዝሰግድሉ ኸዓ ብመንፈስን ብሓቅን ክሰግድሉ ይግባእ ይብል። ካልኣይ ዜና 20:17፣ ኣቱም ይሁዳን የሩሳሌምን፣ ንስኻትኩምስ ኣብዚ ኣይክትዋግኡን ኢኹም፣ ንቕድሚት ኣቢልኩም ደኣ ደው በሉ፣ እቲ ምድሓን እግዚኣብሔር ምሳኻትኩም ከም ዘሎ ረኣዩ ይብል። ኣሜን። ሃሌሉያ። ኣይትፍርሁን ኣይትሸበሩን ከኣ፣ ጽባሕ ናብ ቅድሚኦም ውጹ፣ እግዚኣብሔር ድማ ምሳኻትኩም እዩ ይብል። ልብና ከፊትና ነዚ ክንቅበሎ ኣለና። ዝኾነ ይኹን ኩነታት ይሃሉ፣ ካብዚ ማዕጾ ንድሕሪት ይመለስ ኣሕዋተይ። ሎም መዓልቲ ምስ እግዚኣብሔር ብልብና ንወሃሃድ። ሎም መዓልቲ ምስ እግዚኣብሔር ንራኸብ። ንሱ ምድሓንናን ህይወትናን ብርሃንናን እዩ። ንሱ መራሒና እዩ። ንሱ ህይወትና እዩ። ንሱ ትንፋስና እዩ። እዛ ምሳና ዘላ ትንፋስ ናህና ኣይኮነትን፣ ናቱ እያ ኣሕዋተይ። ደልዩ የጽንሓ፣ ደልዩ ይወስዳ። ንኢዱ ዝኽልክላ ከዓ ዋላ ሓደ እኳ የለን። ኣሜን። ሃሌሉያ። ግብሪ ሃዋርያት 16:25 ክሳብ 16 እንታይ ይብል? ፍርቂ ለይቲ ድማ ጳውሎስን ሲላስን ንኣምላኽ እናመስገኑ ብዜማ ነበሩ። እቶም እሱራት ከኣ ይሰምዕዎም ነበሩ። ብድንገት ድማ መሰረት እታ ቤት ማእሰርቲ ክሳዕ ዝናወጽ ብርቱዕ ምንድቕዳቕ ምድሪ ኮነ። ብኡ ብኡ ከኣ ኩሉ እቲ መዓጹ ተኸፍተ ይብለና። ኣሜን። ሃሌሉያ። ናይ ኩላቶም መቓውሑን ተፈትሐ ይብል። መዝሙር 44፣ ኣብ ኣፈይ ሓድሽ መዝሙር ምስጋና ኣቐመጥካ ይብል። ስለዚ ኩላህና ንሕና እንታይ ክንገብር ኣለና? ከነመስግን። ኣብ ኩሉ ኩነታትና፣ ኣብ ጸቢብ ኩነታት፣ ኣብ ጸልማት ኩነታት፣ ኣብ ድኻም ኩነታት፣ ኣብ ስእነት ኩነታት፣ ኣብ ዝተፈላለዩ ፈተናታት ንሃሉ፣ ኣብ ማእኸሉ ኮይና ንዘምር። ሽዑ ኩሉ ክቕንጠጥ ከሎ ኢና ንሪኦ። ኣሜን። ሃሌሉያ። ኣብቲ ካልኣይ ክፍሊ ናይ መዝሙር ክንርኢ ኢና። ናይ ምስጋና መዝሙር ምስ እግዚኣብሔር ይጓዓዝ፣ ምስ እግዚኣብሔር ይነብር፣ ምስ እግዚኣብሔር ይሓብር፣ ምስ እግዚኣብሔር ይስዕብ፣ ምስ እግዚኣብሔር ይሰምር። ዘመስግን ሰብ ምስ እግዚኣብሔር ይጓዓዝ፣ ምስ እግዚኣብሔር ይነብር፣ ምስ እግዚኣብሔር ይሓብር፣ ምስ እግዚኣብሔር ይስዕብ፣ ምስ እግዚኣብሔር ከኣ ይሰምር። ስለዚ ግድን ከነመስግን ኣለና። ኣሜን። መዘምራን ከመስግኑ ከለዉ ንሕና ከኣ ሓቢርና ኢና ምስኦም ንነቓነቕ። ንሶም ናይ ገዛእ ርእሶም እዮም መስዋእቲ ዝህቡ ዘለዉ፣ ንሕና ከኣ ናይ ገዛእ ርእስና። ኣሜን። ሃሌሉያ። ነፍሲ ወከፍ ሰብ ናይ ገዛእ ህይወቱ ምስ እግዚኣብሔር ምዝራብ የድልዮ። ኣሜን። ኦሪት ዘፍጥረት 1:16 እንታይ ይብል? እግዚኣብሔር ከም መልክዕና ከም ምስልና እንታይ ንግበር ኢሉ? ሰብ ንግበር ኢሉ። ሰብ ብመልክዕ እግዚኣብሔር እዩ ተገይሩ። ሰብ ንእግዚኣብሔር ይመስል። እግዚኣብሔር ኣብቲ መሬት ይነብር። ሰብ ሓመድ እዩ፣ መሬት እዩ። ግናኸ እቲ ህያው ኣምላኽ ንሱ ብመንፈሱ ውሽጡ ኣትዩ። በዒንትና ይርኢ፣ በእዛንና ይሰምዕ፣ በኢዳውና ይሰርሕ፣ በእጋርና ይኸይድ። ስለዚ ሰብ ንእግዚኣብሔር ይመስል። በዚ ምኽንያት እዚ ጌታና የሱስ ክርስቶስ ንዓና ክመሲሉ መጺኡ ኣብዚ ምድሪ። ንሕና ኸኣ ንዕኡ መሲልና ኢና ንኣትዋ። ስለዚ ክንጥንቀቕ የድልየና። ብምስጋና ጠጠው ተበልና ጥራሕ ኢና ክንስዕሮ ንኽእል እምበር ብኻልእ መንገዲ ክንስዕሮ ንኽእል መንገዲ የለን። ኣሜን። ሃሌሉያ። ስሙ ዝተባረኸ ይኹን። ኦሪት ዘጸኣት 7:19 ክሳብ 16 ከንብበልኩም እየ። ኮነ ኸኣ በታ ሳልሰይቲ መዓልቲ ክወግሕ ከሎ ነጉድን በርቅን ከቢድ ደበናን ናብ ልዕሊ እቲ ከረን ኮነ፣ ኣዝዩ ብርቱዕ ደሃይ መለኸት እውን ተሰምዐ። እቲ ኣብቲ ሰፈር ዝነበረ ኩሉ ህዝቢ ድማ ተንበድበደ ይብለና። ኣጋንንቲ ይኮኑን፣ ጸላእትና ኣይኮኑን፣ ኣህዛብ እውን እንተኾኑ ክንቅጥቀጡ እዮም ንስኹም ክትዝምሩ ከለኹም። ዝፍታሕ ክፍታሕ ይኽእል፣ ዝሓዊ ክሓዊ ይኽእል፣ ዝርኢ ክርኢ ይኽእል፣ ዝሰምዕ ክሰምዕ ይኽእል፣ ፍኒሕኒሕ ክብል ይኽእል፣ ህያው ነፍሲ ክኸውን ይኽእል። ምኽንያቱ ናይ ሰይጣን ስራሕ ኣይ ላዕሊ ታሕቲ እዩ ዝገብሮ ንሰብ። ንሕና ኣብ ንዝምር ሰዓት ግን እግዚኣብሔር መሳኹቲ ሰማይ ይኸፍት እሞ ንኹሉ እንታይ ይገብሮ? የጽርዮ። ስለዚ ናይ ግድን እዩ ክንዝምር ክነመስግን። ኣሜን። ሃሌሉያ። ስሙ ተባረኸ ይኹን እዚ ጎይታ እዚ። ሃሌሉያ። ምስጋና ብዘለዎ ኣብኡ እግዚኣብሔር ይርከብ። ዘጸኣት 20:18፣ ኩሎም ህዝቢ ድማ ነጉድን ሃልሃልታን ደሃይ መለኸትን እቲ ኸረን ክተክኽን ረኣዩ። እቶም ህዝቢ እዚ ምስ ረኣዩ ኸኣ ተኣንቀጥቀጡ፣ ርሒቖም ድማ ደው በሉ ይብለና። ወላ እቲ ቤት መቕደስ እንተ ደኣ እግዚኣብሔር ብመንፈስ ቅዱስ መሊእዎ፣ መዘምራን ኣብ ዝዝምሮ ሓይሊ እግዚኣብሔር ኣብ ዝመልኣሉ እዋን ኣብዚ ንምእታው ናብዚ ቤት ክሳዕ እዚ ሽግር ክኸውን ይኽእል እዩ። ስለዚ ንሕና ምቕዳስ የድልየና፣ ምፍላይ የድልየና፣ ምስ እግዚኣብሔር ምሕባር የድልየና። ክብሪ ኣምላኽ ክንርኢ፣ ዕቤት ኣምላኽ ክንርኢ፣ ስልጣን ኣምላኽ ክንርኢ፣ በቲ ዘለናዮ ንቕድሚት ንድፋእ እሞ እቲ ምድሓን እግዚኣብሔር ዝገብረልና ክንርኢ ኢና። ኣሜን። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ንኣኻ ክግለጸልካ እየ፣ ካብኡ ድማ እንታይ ኢልዎ ንሙሴ? ኣብዚ ኸረን እዚ 10 ግዜ ምምጻእ ምድካም ኣየድልየካን እዩ፣ ኣሸጊርዎ እዩ። ከይበልዐ ከይሰተየ 40 መዓልቲ፣ 40 መዓልቲ፣ 40 መዓልቲ እንዳገበረ ሸጊርዎ እዩ። እግዚኣብሔር ግን ኢልዎ፣ ኣብዚ ምምጻእ ኣየድልየካን እዩ። ኣብ ማእከሎም እንታይ ግበር ኢልዎ? ቤት መቕደስ ስራሕ። ታቦት ኪዳን ከኣ ኣብኡ ኣንብሮ። ነዚ ዝህበካ ዘለኹ ቃል ኣብኡ ኣንብሮ። ኣነ ኣብኡ ክራኸበካ እየ። ንህዝበይ ከኣ ሽዑ ክግለጸሉ እየ። ኣሜን። ኣቱም ባሮት ኣምላኽ፣ እግዚኣብሔር ክራኸበኩም እዩ። ንህዝብኹም ከኣ ካባኹም ክግለጸሉ እዩ። እግዚኣብሔር ይባረክ። ኣዝዩ ክምስገን ዘለዎ ጎይታ እዩ እዚ። ኣሜን። ሃሌሉያ፣ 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 ሃሌሉያ። ኣቱም ደቂ እስራኤል፣ ዝእዝዘካ ኩሉ ክነግረካ እየ ይብል። እቲ ንደቂ እስራኤል እትብሎም ኩሉ እንታይ ክገብሮ እየ? ኣብኡ ክነግረካ እየ። እግዚኣብሔር ሓያል እዩ። እግዚኣብሔር ብርቱዕ እዩ። እግዚኣብሔር ከዓ ሰናይ እዩ። ኣሜን። ሃሌሉያ። እስኪ፣ ስሙ ዝተባረኸ ይኹን። ኣብ ገለ ስፍራታት ክንርኢ ኢና። ስሙ ዝተባረኸ ይኹን። ኣብ ኦሪት ዘዳግም 4:24፣ እግዚኣብሔር ኣምላኽካ ዝባላዕ ሓዊ ቀናእ ኣምላኽ እዩ እሞ፣ እግዚኣብሔር ኣምላኽኩም ዝኣተወልኩም ኪዳን ኣይትረስዑ ይብለና። እግዚኣብሔር ኣምላኽካ ዝኸልከለካ ዘበለ መልክዕ ዘለዎ እተወቕረ ምስሊ ኣይትግበር፣ ከይትሰግደሉ እውን ተጠንቀቕ ይብለና። ኣሜን። ሃሌሉያ። ስሙ ተባረኸ ይኹን እዚ ጎይታ እዚ። ሃሌሉያ። ሃሌሉያ። ኣብ ዮሃንስ 4:24፣ እግዚኣብሔር መንፈስ እዩ፣ እቶም ዝሰግድሉ ድማ እንታይ ይብለና? ብመንፈስን ብሓቅን ክትሰግድሉ ይግባእ ይብለና። ስለዚ መንፈሱ ሒዝና ክንመጽእ ከለና ክንሰግደሉ፣ እዚ እዩ ንእግዚኣብሔር ባህ ዘብሎ፣ ንዓና ኸኣ ንረብሓ ዝኾነና። ኣሜን፣ ሃሌሉያ። ስለምንታይ ኢና ንእግዚኣብሔር ነመስግኖ? ስለምንታይ ኢና ንሰግደሉ? ይግብኦ ስለ ዝኾነ። እንታይ እዩ እቲ ዝግብኦ? እንታይ እዩ እቲ ሓለፋ ኩሉ ፍጥረት ንዓና ሰብ ዝገበሮ እግዚኣብሔር? እንታይ እዩ እቲ ሓለፋ ኩሉ ንዓና ዝገበሮ? እቲ ሓደ ወዱ ንዓና ብምሃቡ። ኣሜን። ካብቲ ኣዳምን ሄዋንን ንሰይጣን ዝሸጥዋ ምድርን ህይወትናን፣ ጌታና የሱስ ክርስቶስ ግና ስጋ ለቢሱ፣ ነቲ ብስጋ ዝተሰዓረ ብስጋ ይምሊስዎ። ስሙ ዝተባረኸ ይኹን። ስግኡ ቀዲሱ ይምሊስዎ። ምንም እንከን ኣይትረኽቦን። ጻድቕ ጎይታ እዩ ንሱ። ኣሜን፣ ሃሌሉያ። ስለዚ ስም ጌታና የሱስ ክርስቶስ ኣለና፣ ቃል ኣምላኽ ኣለና፣ ደም ጎይታና የሱስ ክርስቶስ ኣለና። በዚ ኢና ንስዕር ኣብ ልዕሊ ኩሉ። ሰይጣን በዚ እዩ ተሳዒሩ። ኣሜን። ጎይታና የሱስ ክርስቶስ ስም፣ ብቃል ኣምላኽ፣ ብደም የሱስ ክርስቶስ ዝተዓደገ ህዝቢ መሰል የብሉን ክትንክፍ ንሱ። ውሉድ ኣምላኽ ከም ብሓድሽ ዝተወለድና ጥሪት ኣምላኽ፣ ህዝቢ ኣምላኽ ዝኾንና ኢና። ኣሜን፣ ሃሌሉያ። እግዚኣብሔር ስሙ ዝተባረኸ ይኹን። ኣብ ራእይ እንድሕር ርኢናዮ 12:11፣ ሳላ ደም እቲ ገንሸልን ሳላ ቃል ምስክሮምን ድማ ሰዓርዎ፣ ንህይወቶምን ክሳዕ ሞት ኣየፍቀርዋን ይብለና። ስለዚ መዝሙር ምስጋና ዝዓበየ እዩ ኣብ ቅድሚ ጸሎት ይብለና። ንእግዚኣብሔር ኣመስጊንና ድሕሪኡ ናብ ጸሎት ኣብ ንኣቱ፣ መንፈስ ቅዱስ ቀጥታ ናብ ቅድስተ ቅዱሳን እዩ ዝመርሓና። ከምኡ እንተዘይገበርና ናይ ገድሊ ፍርቂ ሰዓት ይሓልፍ። ኣብቲ ፍርቂ ሰዓት ድማ ላዕሊ ታሕቲ ይመጽእ። ሰዓት ምስ መላእና ኢና ኣብቲ ደገ ክንበጽሕ ንኽእል። ብመዝሙር ግና ደቂቕ ከይጸናሕና ኢና ክንኣቱ ንኽእል። ርኢናዮ ሙሴ ዘዳለዎ ቤት መቕደስ፣ ኣብቲ ከባቢ ከለዉ ከማን ክረግፉ ክእሉ ነይሮም። ዳዊት ግን እቲ ኩሉ ኣየድልዮን ነይሩ። ብመዝሙር ቀጥታ ናብ ቅድስተ ቅዱሳን ይኸፍተሉ ነይሩ ማዕጾ እግዚኣብሔር። እታ ዝሓሸት ቤት መቕደስ ካብ ናይ ሙሴ ኣብ ናይ ዳዊት ምስ በጻሕና ኢና ንሪኣ። ታቦት ኪዳን ጥራሕ እያ ናሱ ነይራ። እቲ ግን ቅድሚኡ ክግበር ዘለዎ ብርቱዕ ቦታስ ነይርዎ እዩ። ሕግን ስርዓት ነይርዎ እዩ። ስለዚ ብመዝሙር ኩሉ ግዜ ብውዳሴ ብምስጋና ስዕረትና ኣብኡ እዩ ዘሎ። ኣሜን። ከመይ ገይሮም ኣነ ሽግር ዝኸለኒ፣ ከመይ ገይሮም እዚ መደብ ዝኸለኒ፣ ንሱ ኣብኡ ምጽናሕ ምስ ኣቦኻ ምርኻብ ይሓይሽ። ምስ ኣምላኽ ምስ ተራኸብና ኩሉ ንድሕሪት እዩ ዝወድቕ። ኣሜን። ኩሉ ይጸሪ፣ ኩሉ ይቕደስ፣ ኩሉ ይባረኽ፣ ኩሉ ይዕረ፣ ኩሉ ሰናይ ይኸውን። ሓጎስና ከኣ ይምላእ ዛሬ ኩሉ። ሰላምናን ሓጎስናን ከኣ ዝተሓለወ ይኸውን። ኣሜን። ሃሌሉያ። ስሙ ዝተባረኸ ይኹን ጌታ። መዝሙር 100 እንታይ እዩ ዝብለና? ንእግዚኣብሔር ከነመስግን ከም ዘለና እዩ ዝነግረና። መዝሙር 8:1፣ "ወእግዚኣብሔር ጎይታና፣ ኣታ ንግርማኻ ኣብ ሰማያት ዝተኸልካዮ፣ ስምካስ ኩን ኣብ ኩላ ምድሪ ክንደይ ግሩም እዩ" ይብሎ። ስሙ ዝተባረኸ ይኹን። ኣሜን። ሃሌሉያ። ዕብራውያን 12:18 ክሳብ 24 እውን ኣብ መጽሓፍ ከነንብቦ ንኽእል ኢና፣ ግን ግዜ ከይወስደና። ማእከላይ ሓድሽ ኪዳን ከም ዘለና ጌታና የሱስ ክርስቶስ ኣብ መንጎናን ኣብ መንጎ ኣቦን ኮይኑ ዘራኽበና ሓይሊ፣ ዝጣበቐልና ሓይሊ፣ ዘድሕነና ሓይሊ፣ ዘናግፈና ሓይሊ፣ ከም ፍቓድ ኣቦ ገይሩ ዘቑመና ሓይሊ፣ ኣብ ቅድሚኡ ድማ ብሰላምን ብቅድስናን ደው ዘብለና ጌታና የሱስ ክርስቶስ እዩ። ኣሜን። ሃሌሉያ። መዝሙር 126 ካብ 1 ቁሩብ ንቁሩብ ከነንብበሉ ኢና። "ሽዑ ኣፍና ብሰሓቕ መልሓስና እውን ብእልልታ መልአ" ይብል። ኣሜን። ነህምያ 8:5 ድሕሪ ኢና። እዝራ ድማ ኣብ ልዕሊ ኩሉ እቲ ህዝቢ ነበረ እሞ፣ ኣብ ቅድሚ ኩሉ እቲ ህዝቢ ነቲ መጽሓፍ ገንጸሎ፣ ምስ ገንጸሎ ኸኣ ኩሉ እቲ ህዝቢ ደው በለ። እዝራ ድማ ንእግዚኣብሔር ነቲ ዓብዪ ኣምላኽ ባረኾ ይብለና። ዓብዪ ይኹን ንእሽቶ ይኹን ኩሉ ንእግዚኣብሔር ክባርኽ ጥራሕ እዩ ተወሊዱ። ምስ ንባርኾ ኢና ንባረኽ። እንተባሪኽናዮ ንባረኽ ንርእስና። እንታይ ማለት እዩ? እግዚኣብሔር ቤቱ ቤት ምስጋና እዩ። ወላ ሰማያዊ ቤቱ ቤት ምስጋና ጥራሕ እዩ። ኣብ እነመስግን ኣብ እግዚኣብሔር ዘለዎ ቦታ ኢና ንኣቱ። ዘድልየና ዘበለ ነገር ከኣ ሽዑ ንምውሳድ ንኽእል። ኣሜን። ኩሉ ዘድልየና ዘበለ ነገር ብምስጋና ኢና ቅልጡፍ ክንረኽቦ ንኽእል። ኣሜን። ሃሌሉያ። ኩሎም እቶም ህዝቢ ቃል ሕጊ ክሰምዑ ከለዉ ይበኽዩ ነበሩ ይብል። ቁጽሪ 9፣ ቁጽሪ 10 ኸኣ፣ ንሱ ኸኣ ኪዱ፣ ዝሰብሐ ብልዑ፣ ዝጠዓመ ድማ ስተዩ፣ ነቶም ዘይብሎም ከኣ ግዲኦም ስደድሎም። ነዛ መዓልቲ እዚኣ ንጎይታና እተቐደሰት እያ እሞ፣ ሓጎስ እግዚኣብሔር ሓይልኹም እዩ ይብል። እግዚኣብሔር ይባረኽ። ኣሜን። ሓጎስ እግዚኣብሔር ሓይልና እዩ ንዓና። እግዚኣብሔር ስሙ ይባረኽ። ሃሌሉያ። ወይ እዚ ጎይታ እዚ ንገብረሉ የብልናን፣ ግና ኸ በቲ ዝሃበና መንፈስ ነመስግኖ ጥራሕ ኢና። ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ይሁዳ 20፣ ንስኻትኩም ግና ፍቁራተይ፣ በታ ካብ ኩሉ እተቐደሰት እምነትኩም ንርእስኹም እናሃነጽኩም፣ ብመንፈስ ቅዱስ እውን እናጸለኹም፣ ነቲ ናብ ህይወት ዘለኣለም ዘብጽሕ ምሕረት ጎይታና የሱስ ክርስቶስ እናተጸበኹምሲ፣ ንርእስኹም ብፍቕሪ ኣምላኽ ሓልውዋ ይብለና። ክደግማ እየ። ንስኻትኩም ግና ፍቁራተይ፣ በታ ካብ ኩሉ እተቐደሰት እምነትኩም ንርእስኹም እናሃነጽኩም፣ ብመንፈስ ቅዱስ እውን እናጸለኹም፣ ነቲ ናብ ህይወት ዘለኣለም ዘብጽሕ ምሕረት ጎይታና የሱስ ክርስቶስ እናተጸበኹም፣ ንርእስኹም ብፍቕሪ ኣምላኽ ሓልውዋ ይብለና። እዞም ብሓውን ብመከራን ብሓሳርን ዝሓለፉ ባሮት እግዚኣብሔር ብርቱዕ ዋጋ እዮም ከፊሎም ነዚ ቃል እዚ ክሕዙ ኣሕዋተይ። እዚ ቃል እዚ ንሕና ግና እናበላዕና ብሓጎስ ብሰላም ድላይና እናገበርና ኢና ምሳና ዝነብር እዚ ቃል እዚ። ነዚ ቃል እዚ ንኽረኽቡ ናብኡ ንኽበጽሑ ግና ብርቱዕ ዋጋ ዝኸፈሉ እዮም። ክቡር ዋጋ ዝተኸፍሎ እዩ እዚ መጽሓፍ እዚ ምሳና ዘሎ። እግዚኣብሔር መንፈሱ ከዕዝዘልና እሞ በቲ እግዚኣብሔር ዝደለዮ ጎደና ንምምልላስ ክከኣለና እግዚኣብሔር ጸግኡ ከብዝሓልና ክንጽሊ ኣለና። ኣሜን። ሃሌሉያ። መንፈሰይ ይድርኸኒ፣ ግና ክሓልፎ ኣለኒ። እግዚኣብሔር ሓቲምዎ እዩ ውሽጦም። ቀዳማይ ሳሙኤል 16:7፣ እግዚኣብሔር ሰብ ከም ዝርእዮ ኣይርእን፣ ሰብ ነቲ ኣብ ቅድሚኡ ዓይኑ ዘሎ እዩ ዝርኢ፣ እግዚኣብሔር ግና ልቢ እዩ ዝርኢ። ካልእ ኣካላትና ድላዩ ክሰርሕ ይኽእል እዩ፣ ልብና ንእግዚኣብሔር ዝተቐደሰ ይኹን። ኣብ ልብና ሰፊሩ ንሱ ንብዘሎ ኣካላትናን ህይወትናን ጽቡቕ ከም ዝዝውሮ እዚ ክንፈልጥ ኣለና። ንዓና ጥቕሚ እዩ። እግዚኣብሔር ኣብ ልብኻ ኣስፍረኒ ክብል ከሎ፣ ጎይታና የሱስ ክርስቶስ ተቐበል፣ ህይወት የድልየካ እዩ ክንብሎ ከለና ሲ እንታይ እዩ? ሰላም የድልየካ እዩ፣ ሓጎስ የድልየካ እዩ፣ ዕረፍቲ የድልየካ እዩ፣ በረኸት የድልየካ እዩ። ንዓ ኮታ ብሰላም ንበር፣ ካብ ሓዘን ውጻእ፣ ካብ ጓሂ ውጻእ፣ ካብ ጭንቂ ውጻእ፣ ካብ መከራ ውጻእ፣ ካብ ፈተና ውጻእ። ንዓ ኮታ ፍለጦ ነቲ ሓያል፣ ንዓ ኮታ ምስቲ ሓያል ምንባር ይሕሸካ ማለት እዩ። ኣጥዒመዮ ኣለኹ ኣነ፣ ኣዝዩ ጥዑም እዩ። ከም ዝጠዓምኩሞ ከለኹም ትፈልጡ ኢኹም። ኣዝያ ጥዕምቲ እያ ህይወት ምስኡ። ስሙ ተባረኸ ይኹን። ኣሜን። ሃሌሉያ፣ ሃሌሉያ። ካልኣይ ዜና 16:7፣ ነቶም ፈጺሙ ልቦም ናብኡ ዝጽጋዕ ምእንቲ ከጽንዖምሲ፣ ኣዒንቲ እግዚኣብሔር ናብ ብዘላ ምድሪ እየን ዝዞራ ይብል። ምንም ዝሕብኦ ነገር የለን። ኣብዛ ሰከንድ እዚኣ ንምልእቲ ዓለም ዝሪኣ ዘሎ እግዚኣብሔር እዩ። ኩላ ካብ ኢዱ ዘላ ከም ዕሙኽቲ ማይ እያ። ከም ሓንቲ ነጥቢ ማይ ኣብ ዕትሮ ኣይትኣክልን እያ ዓለም ኣብ ቅድሚ እግዚኣብሔር። እሱ ኣዝዩ ዓቢ ሓያል እዩ ኣሕዋተይ። ኣዝዩ ዓቢ ሓያል፣ ኣዝዩ ዘፍርሕ እዩ። ፍቓዱ ጥራሕ እዩ ቆይሙ ዝነብር። ብዙሕ ነገራት ክሰልጥ እንደልዮ ኢና ወይ ከዓ ክኸውን እንደልዮ፣ ግን ብዘይ ፍቓድ ኣምላኽ ዝኸውን ነገር የለን። ፍቓድ ኣምላኽ ነስተውዕል እሞ ፍቓድካ ይፈጸም ጥራሕ ንበሎም። ወላ ጌታና የሱስ ክርስቶስ ኣብቲ መስቀል ንኽሰቕልዎ፣ ክገርፍዎ ተዓጊሱ፣ ክጀልጥዎ ተዓጊሱ፣ ክሽንክርዎ ተዓጊሱ፣ ፍቓድ ኣቦ ዘይኮነ ፍቓዱ ክገብር እውን፣ ኣቦየ እዚኣ ካባይ ትሕለፍ በጃኻ ኢሉ ሰለስተ ሳዕ ክጽሊ ከሎ ኣብ ጌተሰማኒ ንርእዮ። ኣብ መጨረሻ ግን ኣቦ ብርቱዕ ምዃኑ ኢና ንርኢ። መልሲ ዝበሃል ኣይሃቦን፣ ናትና ሓጢኣትን መርገምን ክሳዕ ዝፍጽሞ ንሱ ተፈጸመ ክሳዕ ዝብል። እግዚኣብሔር ገጹ ክሳዕ ዝኽውለሉ እዩ ንሕና ኣበሳ ጸይርዎ ብሕቑኡ። ኣብ መጨረሻ ዘይከውን ምዃኑ ስለ ዝፈለጠ፣ ኣቦየ በል፣ እዛ ጽዋእ እዚኣ ክሰትያሲ፣ ፍቓድካ እንድሕር ኮይና ፍቓድካ ይኹን፣ ፍቓድካ ደኣ እምበር ፍቓደይ ኣይኹን ክብሎ ከሎ ንርኢ። ፍቓድካ ደኣ እምበር ፍቓደይ ኣይኹን ንበል እስኪ። ፍቓድ ኣምላኽ ኣስሊጥና ንኽንሓልፍ መንፈሱ ክበና ንጸሊ። ኣሜን። ሃሌሉያ። ተፈጸመ ምስ ባለት ከዓ ዓለም ብምልእታ ተናገፈት። ዋላ ሰረቕቲ ንኹን፣ ዋላ ቀተልቲ ንኹን፣ ዋላ ሓረድቲ ንኹን፣ ዋላ ተጸላእቲ ንኹን፣ ዋላ ኩሉ ኣብ ዓለም ዘሎ ሓጢኣት ዝገበርና ሰባት እዩ ኣድሒኑ ሓጺቡ ኮፍ ኣቢልና ዘሎ። ብጀካቶም ካብ ተወለድኩም ኣትሒዝኩም ገለ ነገር ዘይተንከፍኩም ሰባት። ገሌና ብቆልዑትና ጸዊዑና ኣሎ፣ ገሌና ምስ ዓበና ጸዊዑና ኣሎ። ግና ኩላህና ማዕረ ኢና። ሓደ ይቅድም፣ ሓደ ይድሕር። ናይ ኩላህና ዋጋ ሓንቲ እያ። ናይ ዘለኣለም ህይወት ጥራሕ እያ። ብዙሕ ዝሰርሐ፣ ሒደት ዝሰርሐ፣ እቲ ብዙሕ ዝኣከበ ኣየትረፈን፣ እቲ ሒደት ዘለዎ እውን ኣይከሰረን። ኩላህና እንታይ ኢና? ማዕረ ኢና። ሙሉእ መዓልቲ ዝሰርሑ ዝወዓሉን ፍርቂ መዓልቲ ዝሰርሑን ኢሉ ጌታ የሱስ ክርስቶስ፣ መጨረሻ ሰከንድ ዝመጹን ማዕረ እዮም ተኸፊሎም። ኣሜን ዶ? ኣይቀደሙናን ዋላ እቶም ቅድሚ 40 50 ዓመት ዝደሓኑ ሰባት። ሎም መዓልቲ መዓልቲ ምድሓንና ክትከውን ትኽእል እያ። ኣሜን። ሃሌሉያ። ስሙ ተባረኸ ይኹን። ሃሌሉያ። ሃሌሉያ። ድጓዓ 3:41 እንታይ ይብል? ልብና ምስ ናይ ኣእዳውና ናብ እግዚኣብሔር ናብ ሰማይ ነልዕል ይብል። ልብና ምስ ናይ ኣእዳውና እንታይ ይኹን? ምስ እግዚኣብሔር ጣበቕ። መዝሙር 66:8፣ ኩልኹም ሃገራት ንኣምላኽ እልል በልሉ፣ ንኽብሪ ስሙ ዘምሩ፣ ንውዳሴኡ ክብሪ ሃቡ ይብለና። ስሙ ተባረኸ ይኹን። ኣሜን። ሃሌሉያ። ቁሩብ ክትዕገሱኒ ምፈተኹ። ምናልባሽ ግዜ ይውዳኣልኩም ከይህሉ እንዳተኸታተልኩ እየ ዘለኹ። ጅኹም ኣብ ደጌታቱ ብምስጋና፣ 100 መዝሙር 4 እንታይ ይብለና? ኣብ ደጌታቱ ብምስጋና፣ ኣብ ኣጸዱ እውን ብውዳሴ እተው፣ ኣመስግንዎ፣ ንስሙ ኸኣ ባርኹ ይብለና። ዮናስ 2:10፣ ኣነ ግና ብድምፂ ምስጋና ክስዋኣልካ፣ ነቲ ተመባጻዕኽዎ ኸኣ ክፍጽሞ እየ፣ ምድሓን ካብ እግዚኣብሔር እዩ ይብል። ኣብ ከብዲ ዓሳ ከሎ እዩ እዚ ዝበለ። ኣብ ከብዲ ዓሳ ከሎ እዩ፣ ካብዚ ድሕሪ ኣውፂእካኒ፣ ኣነ ኸኣ ከምዚ ክገብር ኢልዎ። ምስ ወፀ ግና እንታይ ኢሉ? ኣነ ግና ብድምፂ ምስጋና ክስዋኣልካ፣ ነቲ ተመባጻዕኽዎ ኸኣ ክፍጽሞ እየ፣ ምድሓን ካብ እግዚኣብሔር እዩ ይብል። ከምዚ ጌርካኒ እንዲኻ፣ ከምዚ ሰሪሕኻኒ እንዲኻ፣ ኣብ ባሕሪ እንዲኻ ደርቢኻኒ፣ ኣብ ዓሳ እንዲኻ ደርቢኻኒ ኣይበለን። እንታይ ደኣ? ወእግዚኣብሔር ብድምፂ ምስጋና ከመስግነካ እየ። ኣውፂእኻኒ ኢኻ፣ ኣድሒንካኒ ኢኻ እሞ እንታይ ክገብረልካ እየ? ከመስግነካ እየ። ሃሌሉያ። ዕብራውያን 13:15፣ እምበኣርስ ብኡ ንኣምላኽ ኩሉ ሳዕ መስዋእቲ ምስጋና፣ ማለት ንስሙ ዝእመና ፍረ ከናፍር ነቕርብ። ከናፍርና ንእግዚኣብሔር ከምስግና እንድሕር ኮይነን፣ እግዚኣብሔር እውን እቲ ምስጋና ክቕበሎ እንድሕር ኮይኑ፣ ክቕደሳ ከም ዝግብአን፣ ክእለያ ከም ዝግብአን፣ ክስወራ ከም ዝግብአን፣ ክእለያ ከም ዝግብአን፣ ዘድልን ዘየድልን ነገር ክትንክፋ ከም ዘይግብአን፣ እቲ ንእግዚኣብሔር ባህ ዘብሎ ጥራሕ ክገብራ እግዚኣብሔር ይሕግዘና። ኣሜን። ከናፍርካ ምቕዳስ ቀሊል ነገር ኣይኮነን። ንኤርምያስ ኢልዎ፣ "እተን ኣብ ከናፍርካ ዘቐመጥክዎን ቃላተይ ካብ ሕጂ ክሳዕ ዘለኣለም፣ እንታይ ኢሉ? ካባኻን ካብ ዘርእኻን ካብ ደቅኻን ደቂ ደቅኻን ንዘለኣለም ኣይክወስደንን እየ" ኢሉ። ስለዚ ከናፍርና እንታይ ክኸውን ኣለዎ? ብቓል ኣምላኽ ዝተመልአ ክኸውን ኣለዎ። ኣሜን። ሃሌሉያ። ስሙ ይባረኽ እዚ ጎይታ እዚ። ቆሎሴ 3:16 ከነንብባ ኢና። ሃሌሉያ። ብመዝሙርን ውዳሴን መንፈሳዊ ቅኔን ንሓድሕድኩም ኣስተምህሩን መዓዱን፣ ብልብኹም እውን ብጸጋ ንኣምላኽ እናዘመርኩም፣ ብቓል ኮነ ወይስ ብግብሪ እትገብርዎ ዘበለ ኩሉ ብስም ጎይታና የሱስ ክርስቶስ ግበርዎ። ብኡ ኸኣ ንእግዚኣብሔር ኣቦ ኣመስግንዎ ይብለና። ፊልጵ እውን ይብለና፣ ፊልጶስ እውን ይብለና፣ ኣብ ፊልጵ 4:6 ንሪኦ፣ "ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ።" ብገለ ነገር ክንጭነቕ ፍቓድ ይኮነን። ተጨኒቕና ነምጽኦ ይብልናን። ጸላኢ ጥራሕ ይድዓይ። ንሕና ብእግዚኣብሔር ኣምላኽና ጥራሕ ንተሓጐስ። ንሱ ብዒንትና ክንሪኦ ዘይንኽእል ነገር ግን ኩሉ ግዜ ምሳና ዘሎ እዩ። ኣብ ውሽጥና ኣሎ፣ ምሳና ኣሎ፣ ኣብ ዙርያና ኣሎ፣ ኣብ ልዕሌና ኣሎ። ክንፈልጥ ኣለና። እግዚኣብሔር መንፈስ እዩ፣ ብመንፈሱ ኸኣ እዩ ዝነብር ምሳና። ዘይሓሰብናዮ ሰዓትን ደቂቕን ረድኤት ክመጽእ ይኽእል እዩ። ኣይንፈልጥን ኢና። ኢዱ ዝሕዛ ይብላን። ስለዚ ንሕና ከነመስግን ጥራሕ ዘለና። ክንጭነቕ የብልናን፣ ክንሽገር የብልናን። ኣሜን። ነቲ ዘለና ኩሉ ሓሳብ ብምስጋና ጥራሕ ኢና ኣብ እግሪ እግዚኣብሔር ክንድርብዮ ዘለና። ኣሜን። ሃሌሉያ። ስሙ ዝተባረኸ ይኹን ጎይታ እዚ። ሃሌሉያ። ሃሌሉያ። እልል ክንብለሉ ይግባኣና እዩ። ኣብ መዝሙር 101 ክሳብ 2 እንታይ ይብል? ኩልኻ ሃገርን ንእግዚኣብሔር እንታይ በሊ? እልል በልሉ። 95 መዝሙር 1 2 እንታይ ይብል? ንዑ ንእግዚኣብሔር ብሓጎስ ንዘምር፣ ንኸውሒ ምድሓና ኸዓ እልል ንበለሉ ይብል። ኢሳያስ 12:5 ክሳብ 6 እንታይ ይብል? ግሩም ነገር ገይሩ እዩ እሞ ንእግዚኣብሔር ዘምሩ ይብለና። እዚ ኣብ ኩላ ምድሪ ይፈለጥ። እቲ ኣብ ጽዮን እትነብሪ ናይ እስራኤል ቅዱስ ኣብ ማእኸልኪ እዩ እሞ ተሓጎስን እልል በልን ይብል። እግዚኣብሔር ኣብ ማእኸልና እዩ እሞ፣ እግዚኣብሔር ምሳና እዩ እሞ፣ ክንሕጎስን እልል ክንብልን ይግባኣና እዩ። ኣሜን። ሃሌሉያ። ሕጉስ ልቢ ኢልዎ ምሳሌ 17:22፣ ሕጉስ ልቢ ጽቡቕ መድሃኒት እዩ፣ ስቡር መንፈስ ግና ንዕጽምቲ የንቅጻ ኢሉ። ስለዚ መንፈስና ከይደክምን ከይሕለልን ብምስጋና ናብ ጎይታና የሱስ ክርስቶስ ኩሉ ግዜ ክንቀርብ ግባኣና እዩ። ኣሜን። ሃሌሉያ። ስሙ ተባረኸ ይኹን እዚ ጎይታ እዚ። ሃሌሉያ። ነህምያ 8:10፣ ኪዱ ዝሰብሐ ብልዑ፣ ዝጠዓመ ኸኣ ስተዩ፣ ነቶም ዘይብሎም ግዲኦም ስደድሎም። እዛ መዓልቲ እዚኣ ንጎይታና ተቐደሰት እያ እሞ፣ ሓጎስ እግዚኣብሔር ሓይልኹም እዩ ይብለና። ነቶም ዘለና ነቶም ዘይብሎም ቁሊሕ ክንብሎም ፍቓድ እግዚኣብሔር እዩ። ብዘይሓሰብክዎ ኣነ ኣብ ሓደ ጎደና መሰ ኣብፅሑኒ፣ ገለ ንኣሽቱ ቆልዑ ድማ መፂኦም ኣብ እግረይ በጥ ኢሎም። ኣዝየ ነስሓ ኣትየ። ወላ ሓንቲ ይገበርኩን ኣነ ጎይታ ብዕድመይ ንኣኻ። ይቕረ ብል ዝሓለፈ። ሕጂ ምርሓኒ። ኣንተ ፓስተር ኣልዕልዋ ነይሩ። ዘረወ ንድኻታት ከኣ ሃበ፣ ጽድቁ ንዘለኣለም ይነብር። ክፉእ ከይፈርሀ ከኣ ሃዲኡ ይነብር ይብለና። መን እዩ ክግንጽሎም እቶም ኣብ ጽርግያታት፣ ኣብ ኣታኽልትታት ተደርብዮም ነቒጾም ዘለዉ? ካልእ ዓቕሚ ይብልናን። ንእሽቶ ኩባያ ማይ ትስተን ንእሽቶ ባንን ጌርና ድርቢ ነብለሎም። ትዕግስትና ዝረኣየ እዩ። እምነትና ዝረኣየ እዩ። መገድና ዝረኣየ እዩ። ጌርና ክንከውን ንኽእል ኢና። ሓለፉ እውን ጌርና ክንከውን ንኽእል ኢና። ይርዳእና ኣሎ? ኣብ ዘበና ዓበይቲ ነገራት ዝገበርና ነገር ሰባት ክንከውን ንኽእል ኢና። ግና ኩሉ ግዜ ከምኡ ንሪእየሉ ግዜ ንስሓ ጥራይ ኢና ንኣቱ። ንሱ ዓብዪ እዩ፣ ንሱ ሓያል እዩ፣ የፍርሕ እዩ። ናይ ትማል ኣይትዝክሮን ኢኻ። ናይ ቅድሚ ትማል ኣይዝከርን እዩ። ዝሓለፈ ዓመታት ኣይዝከርን እዩ። ተቓጺሉ እዩ እሱ። ንቕድሚትና ንኸይድ ሕጂ። ኖ ሓድሽ ነገር ይገብር ኣለኹ። ሕጂ ትበቁል ኣላ ኣይተለሊልዋ እንዲኹም ይብል። ሓድሽ ነገር ምግባር ልማዱ እዩ እግዚኣብሔር። ሚልየንስ ዋላ ገንዘብ ኣባኺንካ ክትከውን ትኽእል ኢኻ። ብግቡእን ብዘይግቡእን ኣባኺነዮ እሞ ምሕረት ግበረለይ ኢልካ ዝጸለኻ ክትከውን ትኽእል ኢኻ። ነገር ሕጂ እውን ገና ክትሰርሕ ኢኻ። ንሱ ክትርስዖ ኢኻ፣ ሓድሽ ነገር ከዓ ክትገብር ኢኻ። እግዚኣብሔር ከዓ ሓድሽ ምዕራፍ ክኸፍት እዩ። እግዚኣብሔር ድማ ሓድሽ ግብሪ ክገብር እዩ። ኣሜን። ስለዚ ኣብዚ ዝብለና ዘሎ ብጣዕሚ ንእግዚኣብሔር ከነመስግኖ ኣለና። ነህምያ ብሓቂ ዘደንቕ እዩ። ኪዱ ዝሰብሐ ብልዑ፣ ዝጠዓመ ከዓ ስተዩ፣ ነቶም ዘይብሎም ከዓ ግዲኦም ስደዱሎም። እዛ መዓልቲ እዚኣ ንጎይታና ተቐደሰት እያ እሞ ሓጎስ እግዚኣብሔር ሓይልኹም እዩ። ሓደ ግዜ ብሓደ ዓዲ ብዙሕ ገንዘብ ተዋሂቡ። ድሓር ምናልባሽ እቶም ዝሃብኩም ሰባት ሲ ኣነ እሞ ዝህብ እንድየ፣ ኣነ እሞ ዝገብር እንድየ መታን ከይትብሉ ቁሩብ ክድግፈኩም ባህ ይብለኒ። ስለምንታይ ንስሓ ኣትያ ተበልኩም። እቲ ገንዘብ ብዘይ ቁጽሪ ወጺኡ፣ ንቤተ ክርስቲያናት ተዋሂቡ፣ ንኣገልገልቲ ተዋሂቡ፣ ነቶም ሽዑ ካብ ሓመድ ካብ በረኻ ዝመጹ ከዓ ብዙሕ ተዋሂቡ። ሓር እግዚኣብሔር ተጸባጸባ እዩ። ሊትራሊ ብድምፂ መጺኡ፣ ካብ ነቶም ደቀይሲ ንደቂ ጸላእተይ ዝበዝሕ ሂብኪ ዝብል መጺኡ። ሶ ታፍ እዩ እግዚኣብሔር። ብንኸዶ ኩሉ ክንጥንቀቕ ይግባና እዩ። እታ ሰብ ገሪምዋ ሽዑ ከምኡ ምስ በላ። ኤቭሪ ሚኒት፣ ኤቭሪ ሰከንድ ንሱ ምሳና እዩ ዘሎ። ንሕና ክንበልዕ እንድሕር ካልእ ጠሚ ኣልዩ ኮይኑ፣ ንሕና ክንክደን እንድሕር ካልእ ዓርቕ ኣልዩ ኮይኑ፣ እሞ ንፈልጦ ድሕር ኮይና፣ ወይ ከዓ እንድሕር ርኢናዮ፣ ነጸላኻ ግደፈሉ ተሓቢእኻ ኺድ። በርከብ ገዛ ኣለካ ካልኣይ ነጸላ። ጃኬት ኣለካ ኣብ ገዛ ካልኣይ፣ ስለዚ እታ ጃኬት ገዲፍካ ኺድ። ኣሜን ዶ? ትገብርዎ ኢኹም፣ እንተዘይትገብርዎ እዚ ክትበጽሑ ኣይምኸኣልኩምን። ሓያላት ምዃንኩም፣ ጀጋኑ ምዃንኩም ፈልጥ እየ፣ ግን ብኡ ይኮና እነወሪ። ሕጂ እንታይ ደኣ ሓድሽ ነገር የድልየና ኣሎ። ኣሜን። ሓድሽ ነገር፣ ንበረኸት ዝኾነና ነገር። ወርቂ ክንኣሪ የድልየና። ብሉጽ ወርቂ ክንኣሪ የድልየና። ኣሜን ዶ? ሃሌሉያ፣ እግዚኣብሔር ይባረኽ። ሃሌሉያ፣ እግዚኣብሔር ስሙ ተባረኸ ይኹን፣ ስሙ ተባረኸ ይኹን። ሃሌሉያ፣ ሃሌሉያ። መዝሙር 95:6 እንታይ ይብል? ንዑ ፍግም ኢልና ንስገድ፣ ኣብ ቅድሚ እግዚኣብሔር ፈጣሪና ንንበርከኽ ይብል። ኤፌሶን 3:14፣ ምእንቲ እዚ እውን ናብቲ ናብ ሰማያትን ኣብ ምድርን ዘሎ ኩሉ ወለዶታት ካብኡ ዝስመ ኣቦ ብብርከይ እምብርከኽ ኣለኹ ይብል ሃዋርያ ጳውሎስ። እንታይ ኢሉ? ምእንቲ እዚ እውን ናብቲ ናብ ሰማያትን ናብ ምድርን ዘሎ ኩሉ ወለዶታት ኣብኡ ዝስመ ኣቦ ብብርከይ እምብርከኽ ኣለኹ። መዝሙር 47:1፣ ኣቱም ኣህዛብ ኩልኹም ኣእዳውኩም ኣጣቕዑ፣ ሰባት ከጣቕዑ ኣለዎም ይብል። ሰባት ከጣቕዑ ኣለዎም፣ ሰባት ከዕልሉ ኣለዎም፣ ሰባት ክዘሉ ኣለዎም፣ ሰባት ዝኣክል መስዋእቲ ክህቡ ኣለዎም። ንፈልጥ ኢና ኤርትራውያን ከመይ ጌርና ኣብቲ ካልእ ኣምልኾ ነምልኽ ነይርና። ከመይ ምድሪ ክሳዕ ዝነቓነቕ ኢና ነጣቕዕን ንዘልልን ንርህጽን። ኣብ እግዚኣብሔር ምስ መጻእና ግን ኣእዳውና ሒዝና፣ ኣዒንትና ቁልሕ ምልሕ ኢልና ጠጠው። ካብኡ ዝበልጽ እምበር ጌርና ነምልኾ። ይርዳእና ኣሎ? ካብኡ ዝበልጽ ጌርና እምበር ከነምልኾ። ካብቲ ቀደም ዝገበርናዮስ ሕጂ እምበር ዝበለጸ ጌርና እምበር ነምልኾ። ነፍሲ ወከፍ እምበር ምስ እግዚኣብሔር ምርኻብ የድልዮ። ኣሜን። ነፍሲ ወከፍ እምበር ምስ ኣቦኡ ኢድ ንኢድ ይተሓሓዝ። ነፍሲ ወከፍ እምበር ብልቡ ጸኒዑ ይመላለስ። ኣሜን ዶ? ሃሌሉያ። ስሙ ዝተባረኸ ይኹን እዚ ጎይታ እዚ። እዮብ 27:23 ኢሉ፣ ሰባት ኣእዳዎም የጣቕዑ፣ ካብ ቦትኡ ብፋጻ የውጽእዎ ይብል። ስለምንታይ እዮም ሰባት ኣብ ጓይላ ዝፋጽዩ? Why not ኣብ ቸርች? ትፈልጡ ዲኹም? ክትፋጽዩ ከለኹም እግዚኣብሔር ካብ ስፍርኡ ከም ዝወርድ ናብ ዝመጽእ። ብፋጻ ተውርድዎ፣ ብፋጻ ከኣ ተደይብዎ። ከምኡ እዩ ዝብል እቲ ቃል ኣምላኽ። ኣሜን። በዚ ዕድመ እዚ ይፋጽ ኣነ ንበይነይ ኣብ ገዛ። መንእሰያት ኣለዉ፣ ግን እንታይ ትገብር ኣለኻ ኣይብሉንን እዮም። ይዝምር መሊሰ ከኣ ይፍትን። ኣብ ዕድመይ ግን ኣይፈልጦን እየ። ካብ ዝውለድ ኣነ ኢደይ ኣጣቕዒ ኣይፈልጥን እየ። ኣብ ጎይታ ምስ መጻእኹ ግና እቲ ክብሪ እግዚኣብሔር ንኣይ ክረድኣኒ ክኢሉ። ኣሜን። ሃሌሉያ። ስሙ ዝተባረኸ ይኹን። ሃሌሉያ። ስለዚ ሰባት ኣእዳዎም የጣቕዕሉ፣ ካብ ቦትኡ ኸኣ ብፋጻ እናፋጸዩ የውርድዎ፣ የውጽእዎ ይብል። ካብ ስፍርኡ ተውጽእዎ፣ ምስ ዘመርኩም፣ ምስ ሳዕሳዕኹም፣ ምስ ጣቓዕኹም፣ ምስ ዓለልኩም፣ ምስ ፋጸኹም፣ ደበኽ እዩ ዝብል ንሱ። ፋጻ ተውርድዎ፣ ፋጻ ኸኣ ተደይብዎ። ኣሜን። ሃሌሉያ። ስሙ ዝተባረኸ ይኹን። ድጉዓ 3:41፣ ልብና ምስናይ ኣእዳውና ናብ እግዚኣብሔር ናብ ሰማይ ነልዕል ኢሉ። ስሙ ዝተባረኸ ይኹን። ሃሌሉያ። ሃሌሉያ። ጎይታ ስሙ ይኽበር። መዝሙር 134:1ን 2ን፣ እንሆ ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ኣምላኽኩም ከኣ ባርኽዎ። ጢሞቴዎስ ቀዳማይ 2ይ ምዕራፍ ቁጽሪ 8፣ እምበኣርሲ ሰብኡት ብዘይ ኩራን ውልውልን ቅዱሳት ኣእዳው ኣልዒሎም ኣብ ኩሉ ስፍራ ክጽልዩ እደሊ ኣለኹ ይብል። ግደ ናታትኩም እዩ እዚ። ኣብ ኩሉ ስፍራ ኣእዳውኩም ኣልዒልኩም ምስ እግዚኣብሔር ክትዘራረቡ፣ ስለ ቤትኩም፣ ስለ ደቅኹም፣ ስለ ህዝብኹም፣ ስለ ምድርኹም፣ ስለ መንግስትኹም፣ ስለ ኩሉ ንእግዚኣብሔር ክትዛረቡ የድሊ። ክትባርኽዎ የድሊ። በቃ እንድሕር ባሪኽናዮ ንእግዚኣብሔር ተመስገን እንድሕር ኢልናዮ፣ ቦታ በረኸት ጥራሕ እዩ ዝገብረና። ኣሜን። ሃሌሉያ። ስሙ ዝተባረኸ ይኹን እዚ ጎይታ እዚ። ሃሌሉያ። ኣመስግኖ ብሳዕስዒት ይብል መዝሙር 149:3፣ ንስሙ ብሳዕስዒት የመስግንዎ፣ ብኸበሮን በገናን ይዘምርሉ ይብል። ከበሮ የድልየና እዩ። ግዜያዊ መሳርያ ስለ ዘሎ ግን እግዚኣብሔር ይባረኽ። ኣብኡ ኣሎ ኩሉ። ኣሜን። ሃሌሉያ። ግን ከምኡ እዩ ዝብል እቲ ቃል ኣምላኽ። ንስሙ ብሳዕስዒት የመስግንዎ፣ ብኸበሮን በገናን ይዘምርሉ ይብል። ካልኣይ ሳሙኤል 6:14፣ ዳዊት ከኣ ብምሉእ ሓይሉ ኣብ ቅድሚ እግዚኣብሔር እንታይ ይገብር ነበረ? ይስዕስዕ ነበረ። እምበኣር ብምሉእ ሓይልና፣ ብምሉእ ሓይሉ ክስዕስዕ ከሎ፣ ሰበይቱ ከም ዝነዓቐቶን ከም ዘላገጸትሉን ንፈልጥ ኢና። ኣብ ቅድሚ እቲ እግዚኣብሔር ኣምላኸይ ናብዚ ዘብጽሓኒ ገና ካብዚ ንላዕሊ ክቐልል እየ ክብላ ከሎ ከኣ ንርኢ። ኣሜን። ሃሌሉያ። ቀዳማይ ቆሮንጦስ 14:15፣ ብመንፈስ ክጽሊ ግናኸ በእምሮ ድማ ክጽሊ እየ፣ ብመንፈስ ክዝምር በእምሮ ድማ ክዝምር እየ ይብል። መዝሙር 54:6፣ ፈትየ መስዋእቲ ከቕርበልካ ጎይታየ ስምካ ሰናይ እዩ እሞ ከመስግኖ እየ ይብል። እዚ ጎይታ እዚ ክምስገን ኣለዎ ኣሕዋተይ። ኣሜን። ካልኣይ ዜና 16:1 ክሳብ 7 ቁሩብ ክንርእየሉ ኢና። ኣብ ቅድሚ ብዘሎ እቲ ማሕበር እስራኤል ኣብ ብብርኩ ተንበርኪኹ ተደቢሩ ኣእዳዉ ናብ ሰማይ ዘርግሐ ይብለና። ኣብ ቅድሚ እቲ ኩሉ ህዝቢ ተንበርኪኾም ኢዳዎም ናብ ላዕሊ ኣልዒሎም እዮም ዝልምንሉ ንህዝቢ። ኣየሕፍረናን እዩ እንድሕር ኣብ ቅድሜና እንድሕር ተንበርኪኾም ናይ እግዚኣብሔር ባሮት። ኩላህና እውን ደድሕሪኦም ኢና ክንብርከኽ ዘለና። ኣሜን ዶ? ሃሌሉያ። በለ ኸኣ፣ ወእግዚኣብሔር ኣምላኽ እስራኤል፣ ቁጽሪ 14 ማለት እዩ፣ ነቶም ኣብ ቅድሜኻ ብምሉእ ልቦም እተመላለሱ ባሮትካ ኪዳንን ምሕረትን እትሕሉ ኣምላኽ ኣብ ሰማይ ኮነ ኣብ ምድሪ ከማኻ ዝበለ የልቦን። ክንእመን፣ ንእግዚኣብሔር ዝእመና ከናፍር የድልያና። ስሙ ዝተባረኸ ይኹን። ኣሜን። ሃሌሉያ። መዝሙር ምስጋና ምስ ዘመርና፣ እቲ ዝተበላሸወ ነገር ይዕረ፣ እቲ ዝተበላሸወ ነገር ይፍወስ። ሕማም ተኾይኑ ይፍወስ፣ ኩነታት ተኾይኑ ይተዓራረ፣ ዝኾነ ይኹን ነገር። ስለዚ ምስጋና የድልየና እዩ መዝሙር። ኣሜን። ከምኡ እዩ ዝብል ዘሎ እዚ። መዝሙር ምስጋና ምስ ዘመርና፣ እቲ ተበላሸወ ነገራት እዩ ዘዕርየልና። መን ይዕርየልና? እግዚኣብሔር ይዕርየልና። እግዚኣብሔር ሓድሽ ነገር እዩ ዝገብር። ከም ብሓድሽ ዝሰርሕ ኣምላኽ እዩ። ከም ብሓድሽ ክሰርሕ እንድሕር ኮይኑ ኸዓ፣ ኣነን ንስኻትኩምን ልብና ከፊትና ከነመስግኖ ኣሎና። ስሙ ዝተባረኸ ይኹን። ሃሌሉያ። ኣብቲ ቀዳማይ ዜና 25:1 እንታይ ይብል? ዳዊት ነቶም መዝሙር ዝዝምሩ ፈለዮም ይብለና። ክንፍለ ኣለና ንእግዚኣብሔር። ገለ ሰባት ኣብዚ ክዝምሩ ከለዉ፣ ንዓና ንበረኸት ክኾኑ ከለዉ፣ ዋጋ ክኸፍሉ ከለዉ፣ ኣብዚ መጺኦም ምዝማር ኣይኮነን። ኣብዚ መጺኦም ቅድሚ ምዝማር ይኸፍሉ ኣለዉ ዋጋ እዞም ሰባት እዚኣቶም። ንበይኖም ክንሓድጎም ከኣ ግቡእ ኣይኮነን እዩ። ስለዚ ክንሕግዞም ግባእና እዩ። ምስኦም መጺና ክንዝምር ተዘይከኣልና እኳ፣ ንሕና ብጸሎትና ክንዝክሮም ኣለና። ብጾም፣ ብጸሎት ክንቀርብ ኣለና ኣብ ቅድሚ ኣምላኽ ስሊኦም። ቁሩዕ ዝሓለፈ ረቡዕ ትንክፍ ኣቢለያ ነይረ። ንዝኾነ ይኹን ናይ እግዚኣብሔር ዕዮ ከበርትዖ ዝኽእል፣ ከሐይሎ ዝኽእል ምእመናን እንተበርቲዑ ጥራሕ እዩ። እንተዘይኮነ እታ ካልእ ኣገልጋሊ ክሕለል ይኽእል እዩ። ንሕና እንድሕር ፍንጥሪዕ ንብል ኮይና ኣብ ድላይና መጺና ጥራሕ እንድሕር ንኸይድ ኮይና ዋጋ የብሉን። ንሕና ክንዝክሮም ኣለና ኣብቲ ማእከል ግዜታት ዘሎ። ወእግዚኣብሔር ኢድካ ዘርግሓሎም፣ ሓይልኻ ሃቦም፣ ጸጋኻ ሃቦም፣ መንፈስካ ሃቦም። ክንገብሮ ዝከኣለና ነገር ተኾይኑ ኸዓ፣ ከምቲ ቃል ኣምላኽ ዝብሎ፣ ክሳዕ መጨረሻ መወዳእታ ንብረቶም እናተቋመጥና ኢና ንኸይድ። ብኹሉ መወዳእታ ንብረቶም እናተቋመጥና ኢና ንኸይድ ንሕና። ሓላዊ ገይሩና ከም ዘሎ እግዚኣብሔር ኩላትና ክንፈልጥ ኣለና። ግዴና እዩ፣ ተራና እዩ። ደቂ እግዚኣብሔር ኢና። ግቡእና ክንፈልጥ እዩ ዝደሊ። ኣሜን። ሃሌሉያ። ኣደ ስለ ዝኾንኩ ከም ኣደ ምኽሪ ከምጽእ ይኽእል እየ፣ ብዙሕ ከይከብደኩም። ኣደ ጥራሕ ኣይኮንኩን፣ ነቶም ንኣሽቱ ዓባየይ ክኸውን ይኽእል እየ። ናይ እግዚኣብሔር ጸጋ ዝበዝሓለይ እየ። ክሳብ ሕጂ ክጸንሕ ንዓኹም ንኽርኢ ዘብቅዓኒ። ንበይነይ ዝዕጸወሉ ግዜ ነይሩ እዩ። 15 ዓመት፣ 14 ዓመት፣ 13 ዓመትን 3 ወርሕን እየ ድሒነ። ዝፈትዎ ግን ምዕጻው እዩ ነይሩ። ብዙሕ ነገራት ከኣ ሓሊፈ፣ ግን እግዚኣብሔር ክወስደኒ ኣይደለየን፣ ክጽንሓኒ ደልዩ። እዚ በረኸት እዚ ኸኣ እንታይ ክገብር ክኢለ? ክርኢ ክኢለ። ምሳኹም ከኣ ኣብቲ ንዓኹም ኢሉ ዝቐረቦ መኣዲ ከኣ ይበልዕ ኣለኹ። እንታይ ከፊእኒ? ኣዝየ የመስግኖ ንእግዚኣብሔር። ኣደ ካልእ ሰብ ከም ዝርእዮ ኣይትርእይን እያ። ትፈልጡ ኢኹም፣ ነፍሲ ወከፍኩም ኣዴኹም ከመይ ገይራ ከም ትምዕደኩም ትመኽረኩም። ተደልያ እውን ክትቁርጥጥ ትኽእል እያ። ኣብቲ ቦታ ናይ ኣደ እየ ዘለኹ ሕጂ። ኣሜን። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ህይወትና ንእግዚኣብሔር ክብሪ ክፍለ ኣለዎ ይብል። ህይወትና ንእግዚኣብሔር ክብሪ እንታይ ክኸውን ኣለዎ? ክፍለ ኣለዎ። ካበይ ክፍለ? ካብ ሓጢኣት ጥራይ እዩ ክፍለ። ክትሰርሑ ኢኹም፣ ክትመሃሩ ኢኹም፣ ክትሽየሙ ኢኹም፣ ክትዓዩ ኢኹም፣ ክትሰርሑ ኢኹም፣ ኩሉ ክትገብሩ ኢኹም። ክትወልዱ ኢኹም፣ ከተመርዑ ኢኹም፣ ኩሉ ኣሎ፣ ኩሉ ኣሎ፣ ኩሉ ኣሎ። ክትመርሑ ኢኹም። ግን እንታይ ኣሎ? ክብሪ ንእግዚኣብሔር ምሃብ ኣሎ። ኣሜን፣ ሃሌሉያ። ምስ እግዚኣብሔር ክንሓብር፣ ምስ እግዚኣብሔር ድማ ክንጓዓዝ የድሊ። ምኽንያቱ ስጋና ኩሉ ግዜ ደኺመ እየ፣ ዕርፈኒ እያ ትብል። ነፍስና ኸዓ እትን እትን ግበር እያ ትብል። መንፈስ ግና እንታይ እዩ ዝብል? ንእግዚኣብሔር ኣምላኽካ ተንበርኪኽካ ስገደሉን ኣመስግኖን እዩ ዝብል። ኣይሕለልን እዩ። ኣሜን። እግዚኣብሔር ስሙ ዝተባረኸ ይኹን። ሃሌሉያ። እዚ ካልኣይ ዜና 5:11 ክሳብ 14፣ ክብሪ እግዚኣብሔር ነቲ ቤት ኣምላኽ መሊእዎ ስለ ዝነበረ፣ እቶም ካህናት ብምኽንያት እቲ ደበና ደው ኢሎም ከገልግሉ ኣይከኣሉን ይብለና። ስሙ ዝተባረኸ ይኹን ጎይታ። መዝሙር 149:5፣ ቅዱሳን ብኽብሪ ይተሓጎሱ፣ ኣብ መደቀሲኦም ከኣ እንታይ ይበሉ? እልል ይበሉ ይብለና። ስሙ ይባረኽ። ሃሌሉያ፣ ሃሌሉያ። ስለምንታይ ክንሕጎስ ኣለና? ስለምንታይ ከ ከነመስግን ኣለና? ንምንታይ ኢና? እቲ ጎይታና የሱስ ክርስቶስ ንኣና ዝገበሮ ግብሪ ብሉጽ እዩ፣ ኣሕዋተይ። ካብ ናይ ዘለኣለም ሞት ናብ ዘለኣለም ህይወት የሕሊፉና። ምስ ኣቦ እዩ ኣተዓሪቑና። ምስ ኣቦ እዩ ኣራኺቡና። ናብታ ናይ መጀመርያ ኦሪጂናል ዝነበረት ቦታና እዩ መሊሱና ዘሎ እዚ ጎይታ እዚ። ስለዚ ኣዚና ከነመስግና። መዊትኩም ኢኹም፣ ህይወትኩም ድማ ኣብ ሰማያት ምስ ክርስቶስ ተሰዊራ ኣላ እዩ ዝብለና። ኣብ ሰማያት እያ ዘላ ህይወትና ተሰዊራ። ኣብዚ ምድሪ እዚ ክሳዕ ዘለና ኸዓ ፍቓድ እቲ ኣቦና ከንምልእ እዚ ይግበና። መዓልቲ ከላ ፍቓድ እቲ ዝለኣኸኒ ክፍጽም ይግባኣኒ ኢሉ ጌታ የሱስ ክርስቶስ። ነፍሲ ወከፍና ኸዓ መዓልቲ ክሳዕ ዘላ ፍቓድ ጌታና የሱስ ክርስቶስ ክንፍጽም ይግባኣና እዩ። ኣሜን። ስሙ ዝተባረኸ ይኹን። ኣብ ሮሜ 10:17፣ እምበኣርሲ እምነት ካብ ምስማዕ እያ፣ ምስማዕ እውን ብቓል ክርስቶስ እዩ ይብሎ። መዝሙር 107:20፣ ቃሉ ልኢኹ ፈወሶም፣ ካብ ጉድጓዶም ከኣ ኣናገፎም ይብል። እግዚኣብሔር ቃሉ ይሰድድ፣ ይፍውስ ከኣ። ኣሜን። እቲ ቃል ክርስቶስ እዩ፣ እቲ ቃል መንፈስ ቅዱስ እዩ፣ እቲ ቃል እውን ኣምላኽ እዩ በዓሉ። ኣሜን። ምክንያቱ ጌታና የሱስ ክርስቶስ ኢሉ እዩ፣ እዘን ቃል እዚኤን ህይወት እየን፣ መንፈስ ከኣ እየን ኢሉ እዩ። ዮሃንስ እንድሕር ርኢናዮ፣ 1:14፣ እቲ ቃል ስጋ ኾነ፣ ጸጋን ሓቅን መሊእዎ ኸኣ ኣባና ሓደረ ይብል። ስሙ ዝተባረኸ ይኹን። እቲ ቃል ኣባና እንድሕር መጺኡ፣ ንሱ እቲ መድሃኒት፣ እሱ እቲ ፈውሲ፣ እሱ እቲ ኣምላኽ፣ እሱ እቲ መንፈስ ቅዱስ፣ እቲ ኣቦ። ብዝደልዮ ዓይነት መንገዲ ገይሩ ክሰርሕ ግን ይኽእል እዩ። ኣሜን። ሃሌሉያ። መዝሙር 107:21፣ ንእግዚኣብሔር ስለ ሳህሉን ስለቲ ንደቂ ሰብ ዝገበሮ ተኣምራቱን የመስግንዎ ይብል። 119:105፣ ቃልካ ንእግረይ መብራህቲ፣ ንመገደይ ከኣ ብርሃን እዩ። እቲ ቃል ኣብ ዝተፈላለየ መልእኽቲ ኩሉ ከም ዝህበና፣ በረኸት ከም ዝህበና ጥራሕ እዩ ዘመልክተልና። ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ስሙ ዝተባረኸ ይኹን እዚ ጎይታ እዚ። ኣዚና ከነመስግኖ ኣለና ኣሕዋተይ። ኣዚና ከነመስግኖ ኣለና። ብኹሉ ግዜ ኢና ነመስግኖ። ሃሌሉያ። ዮሃንስ ቀዳማይ 1:7 እንታይ ይብል? ከምቲ ንሱ ኣብ ብርሃን ዘሎ፣ ኣብ ብርሃን እንተተመላለስና፣ ንሓድሕድና ሕብረት ኣሎና፣ ደም የሱስ ክርስቶስ ወዱ እውን ካብ ኩሉ ሓጢኣትና የንጽሃና እዩ ይብል። ኤፌሶን 1:7፣ ብኡ ብደሙ ምድሓን ማለት ከምቲ ሃብቲ ጸግኡ ሕድገት ሓጢኣት ኣሎና ይብል። 13:12 ዕብራውያን፣ ስለዚ የሱስ ከኣ ብደሙ ንህዝቢ ምእንቲ ከተዓርቕ ኢሉ ኣብ ወጻኢ ኣብ ኣፍ ከተማ መከራ ጸገበ ይብል። ብርቱዕ ዋጋ ዝተኸፍሎ በረኸት እዩ ኣነ ንስኻትኩምን ረኺብናዮ ዘለና። ኣሜን። ሃሌሉያ፣ ሃሌሉያ። ኣብ ኤርምያስ እንድሕር ርኢና፣ 1:12፣ እግዚኣብሔር ንቓለይ ክተግሃሉን ከም ዝፍጸም ከኣ ክገብሮን እየ፣ ስለዚ ጽቡቕ ርኢኻ ክብሎ ከሎ ኢና ንርኢ። እግዚኣብሔር እንታይ ይገብር? ንቓሉ ይተግሃሉን ይፍጽሞን። ስሙ ዝተባረኸ ይኹን። ኣብዚ ክንድምድም ኢና። ስሙ ይባረኽ፣ ይኣኽለና እዩ። ክብሪ ንህቦ ንእግዚኣብሔር ብኹሉ። ኣሜን። ሃሌሉያ። እግዚኣብሔር ንቃሉ እንታይ ክገብር እዩ? ክፍጽሞ እዩ፣ ክተግሃሉ ኸኣ እዩ። እቲ ዝበለና ቃል ክሳዕ ዝፍጽሞ ኸኣ ኣይሓድገናን እዩ። ኣሜን። ኣይሓድገካን እየ፣ ኣይጥንጥነካን እየ፣ ከቶ እውን ዕሽሽ ኣይብለካን እየ ኢሉና እዩ። ኣሜን። ኣብ ኣዒንተይ ብሉጽን ክቡርን ስለ ዝኾንካ፣ ኣብ ክንዳኻ ኩሉ እንታይ ሂበ ኣለኹ ኢሉ። ኣዚና ነመስግኖ። እስከ ኣብ ዘለናዮ ሓፍ ንበል እሞ ከነመስግኖ ሓንሳብ። ሃሌሉያ። ንምስጋና ቁሩብ ክመርሑና እዮም። መዝሙር ኣብቲ ዘለዎ ሰለስተ ኣርባዕተ ግዜ ክንዝምራ ኢና። ድሕሪኡ ግን ክንዕድም ኢና። ስሙ ተባረኸ ይኹን። ሰለስተ ግዜ ጥራሕ ዋላ ትዘመር። ኣሜን፣ ኣሜን፣ ኣሜን። ከይሬኹ ሎሚ ከመስግነካ መፅየ ኣለኹ፣ ሎሚ ከመስግነካ መፅየ ኣለኹ፣ ሎሚ መስግነካ መፅየ ኣለኹ። ኩነታተይ ከይሬኹ ሎሚ ከመስግነካ መፅየ ኣለኹ፣ ሎሚ ከመስግነካ መፅየ ኣለኹ፣ ሎሚ ከመስግነካ መፅየ ኣለኹ። ነገራተይ ከይሬኹ ሎሚ ከመስግነካ መፅየ ኣለኹ፣ ሎሚ ከመስግነካ መፅየ ኣለኹ፣ ሎሚ ከመስግነካ መፅየ ኣለኹ። ኩነታተይ ከይሬኹ ሎሚ ከመስግነካ መፅየ ኣለኹ፣ ሎሚ ከመስግነካ መፅየ ኣለኹ፣ ሎሚ ከመስግነካ መፅየ ኣለኹ። ኣሜን። ኩነታተይ ከይሬኹ ሎሚ ከመስግነካ መፅየ ኣለኹ፣ ሎሚ ከመስግነካ መፅየ ኣለኹ፣ ሎሚ ከመስግነካ ኣለኹ። ኣይመልሶን ቃላት ምስጋና። ሃሌሉያ፣ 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 ሃሌሉያ። ምስቲ ዲረቦሳ ተረሃያ። ተመስገን። ልበይ ፈቲ ዘንቀዶ ማለተይ ኮይኑ ዘቕርቦ ምላሽ ፍቕሪ ከም ጥዑም ሽቶ መቕደስ ካይቶ፣ መቕደስ ካይቶ፣ መቕደስ ካይቶ፣ መቕደስ ካይቶ፣ ዙፋን ካይቶ፣ ዙፋን ካይቶ፣ ዙፋን ካይቶ፣ ዙፋን ካይቶ። ተመስገን፣ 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 ተባረኽ፣ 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 ልዕል በል፣ ልዕል በል፣ ልዕል በል። ኣይምልሶን ቃላት ምስጋና። ሃሌሉያ። ከም ዘለናዮ ኢና መጺእና፣ እቲ ሒዝናዮ ዝመጻና ግን ናብ ጎይታ ገዲፍናዮ ንኸይድ በዚ መዓልቲ እዚ። ዝኾነ ይኹን ነገር ሓሳብ ሒዝናዮ ዝመጻና፣ መደብ ይኹን ሓልዮት ይኹን ዝተፈላለየ ኩነታት ንወዲ ሰብ ዝበጽሖ፣ ዝበጽሓና ሰባት ክንከውን ንኽእል ኢና። ስለዚ ሎም መዓልቲ ግን ኣብ ቤቱን ኣብ እግሩን ንግደፎ። ኣነ ጎይታ ሎም መዓልቲ ንዓኻ ሂበካ ኣለኹ። ካብ ሕጂ እንድሕር እዚ ኣነ ይሽከሞን እየ። ሎሚ ከምቲ ዝኣተኽዎ ከይወጽእ፣ ሎሚ ቀይርካ ንኽኸይድ እየ ዝደሊ ንበሎ። ኣሜን። ሃሌሉያ። ዝኾነ ይኹን ድሌት ዘለና ብጸሎትን ልማኖን ናብ ጎይታ ንሕደጎ በዚ መዓልቲ እዚ። ምናልባሽ ቅድሚ ኩሉ ንጌታና የሱስ ክርስቶስ ኣብ ልብና ዘየንገስናዮ እንተሊና፣ ኣብዚ መዓልቲ እዚ ልብና ንኽፈተሉ እሞ ንዓድሞ፣ ጎይታ ሎሚ ኣብ ልበይ ክትኣቱ ምርጫ እዩ ንበሎ። ሎም መዓልቲ ሰላምካ ክትበኒ፣ ሎም መዓልቲ ሓጎስካ ክትበኒ፣ ሎም መዓልቲ በረኸትካ ክትበኒ፣ ሎሚ ተድልየኒ ኢኻ ንበሎ። እስከ ከምኡ ንብል እንተሊና ኣብ ዘለና ኢድና ሓፍ ነብል። ምናልባሽ ኣብ እንተሊና፣ ምናልባሽ ንጎይታ ኣብ ልብና ዘየስፈርና እንተሊና፣ መራሒ ክኾነና፣ ሓይሊ ክኾነና፣ ህይወት ክኾነና፣ ሎሚ ንጎይታ ደልየ ኣለኹ ዝብል ሰብ ኢዱ ሓፍ የብል ኣብ ዘለዎ ቦታ። ኣይትፍርሃ ኣጆኺ፣ ኣይትፍርሂ ኣጆኺ እንተሊና፣ ቅድሚ ሕጂ ፈጺምና ዘይተቐበልና እንተሊና ማለት እዩ። ዝደኸመና ተልዩ ሓይልና ጎይታ እዩ በዚ መዓልቲ እዚ። ሓይለይ ጎይታ ኢኻ ንበሎ። ዘውደቕና ተሊና ከተስኣና እዩ። ዝሓመምና ተሊና ክፍውሰና እዩ። ዝጓሃና ተሊና ሓጎስ ክመልኣና እዩ። ዝኾነ ይኹን ዘድልየና በዚ መዓልቲ እግዚኣብሔር መሳኹቲ ሰማይ ከፊቱ ኣሎ። ኣሜን። ሃሌሉያ። ኣነ ከይተጸለየኒ ካብዚ መዓልቲ እዚ ኣነ ክኸይድ ኣይደልን እየ ዝብል ሰብ ተሊና ይጉየ ኣብ ቅድሚት ይቕረብ፣ በዓል ፓስተር ኣለኹ ጽልየሉ እዮም። ኣነ ከይተጸለየለይ ክኸይድ ኣይደልን እየ ዝብል ሰብ እምነት ኣለኒ። እቲ ቃል ኣብ ዝመጸሉ ሰዓት መንፈስ ቅዱስ ዘድልየና ነገር ኣማሊኡ ከም ዘሎ። ነገር ግን ባህርያዊ እዩ፣ ክንቀርብ ንኽእል ኢና ክጽለየና። ኣነ ክጽለየኒ ደልየ ዝብል ሰብ ይምጻእ። እግዚኣብሔር ድማ መሳኹቲ ሰማይ ከፊቱ ክባርኾ እዩ። ይጽበየና ኣሎ ጎይታ። ሓይሊ ዘድልየና እንተኾይኑ፣ እምነት ዘድልየና እንተኾይኑ፣ ዝተፈላለየ ምትብባዕ ዘድልየና እንተኾይኑ፣ መንፈስ ዘድልየና እንተኾይኑ፣ ዝኾነ ይኹን ነገር ዘድልየና፣ እቲ ልቢ ዝፈልጥ ጎይታ፣ እቲ ኮላሊት ዝምርምር ጎይታ ሎሚ መዓልቲ ይዕድመና ኣሎ። ሎሚ መዓልቲ ዕድል ይበና ኣሎ። ከም ዝመጻናዮ መታን ከይንምለስ። ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ንጽበየኩም ኣለና። ሓንቲ ደቂቕ ዕድል ክንብል ኢና። ካብኡ ግን ናብ ፓስተር ክሓልፎ እየ። ሃሌሉያ፣ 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 ሃሌሉያ። መንፈስ እግዚኣብሔር ይዝንብሎ። ኣብ ዘለናዮ ከለና ንእግዚኣብሔር ንቀበሎ። ይዝንብሎ፣ ይዝንብሎ። ልብና ነርሕበሉ ኣሕዋተይ። ክንዲ እቲ ድልየትና ክንደይ ዝወሃበና። ልዕል በል፣ ልዕል በል፣ ልዕል በል። ተወደስ፣ ተወደስ፣ ተወደስ። ኣይትሕፈሩ፣ ኣይትፍርሁ። መጺእኹም ንባሮት እግዚኣብሔር ጸልዩልና ምባል ንበረኸት ኢኹም ትኾኑ። ናብ ፓስተር ከሕልፎ እየ እምበኣር፣ ወይ ከዓ ናብ ሓወይ ከሕልፎ እየ። መን እዩ ናባኻ ድዩ ናብኡ? ናባኻ ድየ ከሕልፋ ናብ ፓስተር እየ? ሓራይ፣ ጽዋዕ ይበል። እንካ ምስጋና። እስኪ ድምፅና ኣልዒልና ሃሌሉያ እንካ ምስጋና ንበሎ። ሃሌሉያ። ሃሌሉያ። እስኪ እግዚኣብሔር ይመስገን። ኢየሱስ ወዲ ኣምላኽ እዩ። ኣሜን። ሃሌሉያ። ብዝኾነ ይኹን ነገር ክጽልየሉ ዝደሊ ሰብ ተሎ ንቕድሚት ተወፅእ ጽቡቕ እዩ። እግዚኣብሔር ይመስገን። ምኽንያቱ ናይ እግዚኣብሔር መንፈስ ኣብ መንጎና ኣሎ። ሃሌሉያ። ናይ ጉባኤ ሓይሊ ኣብ መንጎና ኣሎ። እግዚኣብሔር ጎይታና የሱስ ክርስቶስ ክልተ ኾነ ሰለስተ ብስመይ እንተተኣከብኩም ካብ እትልምንዎ ኸዓ እንተተሰማማዕኹም ኣነ ኣብ ማእኸልኩም ኣለኹ ኢለና ኣሎ። ሃሌሉያ። ናይ እግዚኣብሔር ኢድ ኣብ ማእኸልና እያ። ኣሜን። ናይ እግዚኣብሔር ኢድ ኣብ ማእኸልና እያ። ኣጻብዕ ኣምላኽ ትንቀሳቐስ ኣላ። ናይ እግዚኣብሔር መንፈስ ይንቀሳቐስ ኣሎ። እስኪ ንእግዚኣብሔር እናምለኽናዮ ከለና ኣምላኽ መስገን። እግዚኣብሔር ስርሑ ክሰርሕ እዩ። ከምዚ ክበሃለና ዝጸንሐ ቃል ንጎይታ እስኪ ልዕል ልዕል ከነብሎ ኢና። ንጎይታ ልዕል ልዕል ከነብሎ ኢና። ኣምላኽ መስገን። ሃሌሉያ። ከነምልኾ ከለና እግዚኣብሔር ስርሑ ክሰርሕ እዩ። ኣሜን። እግዚኣብሔር ግብሩ ክገብር እዩ። ክብሪ ንኣምላኽ ይኹን። እስኪ ሃሌሉያ። ምስቲ ናትካ ግና ልበይ ፈትዩ ዘቀዶ ማለተይ ኮይኑ ዘሪቡ ፍቕሪ ከም ጥዑም ሽቶ የቶ፣ የቶ፣ ሃሌሉያ። መቕደስካ የቶ፣ መቕደስካ የቶ። ሃሌሉያ። የስ፣ ዙፋንካ የቶ። ዙፋንካ የቶ፣ ዙፋንካ የቶ፣ ዙፋን። ምስጋናና ናብ ዙፋኑ ክኣቱ ከሎ ክብሪ ናባና ዝመጽእ። ሃሌሉያ። እስኪ የስ። ተመስገን፣ ተመስገን፣ ተባረክ። ሃሌሉያ። ተባረክ፣ ተባረክ። ሰይ ሃሌሉያ። የስ፣ ናይ እግዚኣብሔር ክብሪ መንጎና ኣሎ። ሩባባ ሸደደቤ ገደደቤ ደደቦሳ። ይይ ሃሌሉያ። ካብ ዘለኣለም ዝመስለካ ሓደ እኳ የለን። የስ፣ ጎይታ የሱስ፣ ሃሌሉያ። ጎይታ የሱስ፣ በይንኻ ኢኻ ካብ ልብና እንካ ምስጋና። ንሃቦ እስከ ኣምላኽ መስገን። ኣድህቦና ናብቲ መንፈስ ይኹን። ሃሌሉያ። ምስ መንፈስ እግዚኣብሔር ንተሓሓዝ። እንካ ምስጋና። ሰይ። ኦ፣ ሃሌሉያ። እንካ እልልታ። ሃሌሉያ። ኣሜን። ይውሰድ ንሱ። ዕቤት ይውሰድ፣ ኣምልኾ ይውሰድ፣ ስግደት ይውሰዶ። ሃሌሉያ። ይግብኦ ስለ ዝኾነ፣ ኣምላኽ ስለ ዝኾነ። ሃሌሉያ። ኦ፣ ሃሌሉያ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ፋየር! ናይ እግዚኣብሔር እሳት ይሕለፍ። ናይ እግዚኣብሔር መንፈስ ይሕለፍ። ዝፈውስ ሓይሊ፣ ዘጥዕ ሓይሊ፣ ዘናግፍ ሓይሊ፣ ናይ እግዚኣብሔር እሳት። ሮበሬ ደቤገሎ ደበደበደበደቦሳ ርዲያማ ክሮባላላባላላባላቦሳ። ሬፖቦሼ ደቤገለለቦሳ እንተላላባጋላላባዲያ። ተመስገን። የስ፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት። ሃሌሉያ። የስ፣ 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 የስ። ሓሰር ዘበለ ዝበልዕ ናይ እግዚኣብሔር እሳት፣ ሓሰር ዘበለ ዝበልዕ ናይ እግዚኣብሔር እሳት። ስም የሱስ ክርስቶስ ንጽውዕ ኣለና። ማክራዳባላባላባላደቤክረቤደቤደቦሻርዲያ ሌፔሌደቤደቦሳ ክራባዲላላባላላባላቦሲ። ነጥምቕ መንፈስካ። የስ፣ ሪማማ ሸደደቤ ክሪቤደደቤደደቦ ሳርያ። ሬቤደደቤደደቦ ሳናናማ ክራባላላባላላቦሲ። ሩባላላበደደቤደደቦ ሻክራባዲላላባላላባላባሲ። ሪባባ ሻካላላባላላበደደቦስ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ሃሌሉያ፣ ናይ እግዚኣብሔር መንፈስ። ማማማ ሶራ ላባ ክራ ላባ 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 ሬቤቤ ክሮዲ ላባ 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 ላባ። የስ፣ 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 ድህስስ፣ ትንክፍ፣ ዘሐድስ፣ ዘጽንዕ፣ ጉልበት ዝኸውን መንፈስካ። ማማ ሼክ ላባ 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 ሳርያ። ሃሌሉያ። ኣሜን፣ ሃሌሉያ። ኣየ ክንደይ ይጥዕም እዚ ስም እዚ ኢየሱሰይ፣ ኣየ ክንደይ ይጥዕም እዚ ስም እዚ። ሃሌሉያ። ኣረ ክንደይ ይጥዕም እዚ ስም እዚ፣ ኣየ ክንደይ ይዓቢ እዚ ስም እዚ። ኣረ ክንደይ ይጥዕም ስም የሱሰይሲ፣ ኣረ ክንደይ ይጥዕም ስም የሱሰይሲ። ሃሌሉያ፣ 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 ሃሌሉያ። ህላውነት፣ ሃሌሉያ፣ ሃሌሉያ፣ ሃሌሉያ። የራላላባሼ። ኢየሱስ፣ ኢየሱስ፣ ኢየሱስ ፈውሲ። ሃሌሉያ። ኢየሱስ፣ ኢየሱስ፣ ኢየሱስ ፈውሲ። ሃሌሉያ። ኢየሱስ፣ ኢየሱስ፣ ኢየሱስ ፈውሲ። ሃሌሉያ። ኢየሱስ፣ ሃሌሉያ፣ ሃሌሉያ፣ ኢየሱስ፣ ሃሌሉያ፣ ተባረኽ፣ ሃሌሉያ። ኢየሱስ ፈውሲ። ኢየሱስ፣ ኢየሱስ፣ ኢየሱስ ፈውሲ። ክብሪ ንኣምላኽ ይኹን። ሃሌሉያ። የስ፣ ኣብ ስም እዚ ሓይሊ ኣሎ። ኣሜን። ኣብ ስም እዚ ዘናግፍ ሓይሊ ኣሎ። ኣብ ስም እዚ ዝፈውስ ሓይሊ ኣሎ። ዘጥዒ ሓይሊ ኣሎ። ሃሌሉያ። ክብሪ ንሽሙ ይኹን። ከም ተራ ሽም ኣይንጽውዖን። ኣምላኽ ይመስገን። ከም ዝፈውስ፣ ከም ዝገብር፣ ከም ዝዓይ ሽም ንጽውዖ። ሃሌሉያ። ብየሱስ ክርስቶስ ያው ሽም ኖ ምትንኻፍ ይኹን ሕጂ። ፈውሲ ይኹን ብየሱስ ክርስቶስ ስም። ኣርዑት ዘበለ ይሰበር ብሽም የሱስ። ሕማም ዘበለ ይፈወስ ብሽም የሱስ ክርስቶስ። ጸልማት ዘበለ ኩሉ ይቀጠጥ ብሽም የሱስ ክርስቶስ። ብየሱስ ክርስቶስ ያው ሽም። ዝኾነ ይኹን ናይ ጸልማት ኣሰራርሓ፣ ስውር ናይ ጸላኢ ጽላሎት ብክርስቶስ ኢየሱስ ስም ይቀንጠጥ ሕጂ። ክርስቶስ ኢየሱስ ስም ይሰበር፣ ይሰበር ብክርስቶስ ኢየሱስ። ሃሌሉያ። ንብዘሎ መርገም የራጊፉ ክቡር ስጋኻ ኣብቲ መስቀል ተቖሪሱ። ሃሌሉያ። ስምብራቱ ንሕማመይ ፈዊሱ። ጎይታ ኣዚና ነመስግነካ፣ ክብሪ ንዓኻ ይኹን። ሰናይ ጌርካ ኢኻ እግዚኣብሔር ኣቦይ ወይ ካብ ሓሳብና ንላዕሊ ኢኻ ንስኻ ትገብር ጎይታየ። ሓሳብካ ከም ሓሳብና ኣይኮነን ጎይታየ። ኣብ ኣዒንቲ ሰብ ዘይተራእየ፣ ኣብ ኣእምሮ ሰብ ዘይተሓስበ፣ ኣብ ልቢ ሰብ ዘይተሓለነ ኢኻ ሂብካና ጎይታየ። ኣዚና ነመስግነካ ኣለና ጎይታ። ከተበርትዖም፣ ከተጽንዖም እግዚኣብሔር ኣቦ፣ ከተሐይሎም እግዚኣብሔር ኣቦይ ወይ ከም ፍቓድካ ከተቑሞም እግዚኣብሔር ኣቦይ ወይ በቲ ትደልዮም ጎደና ክመላለሱ ጎይታ፣ ከምቲ ንስኻ ትደልዮ ህዝቢ ክኾኑ ጎይታ፣ ብስም የሱስ ክርስቶስ ንጽሊ ኣለና። ህዝብና ባርኽ እግዚኣብሔር ኣቦ፣ ሃገርና ባርኽ እግዚኣብሔር ኣቦ፣ መንግስትና ባርኽ እግዚኣብሔር ኣቦ። እንሆ እዛ ሃገር እዚኣ ኸዓ ክትባርኻ እግዚኣብሔር ኣቦ፣ ብስም የሱስ ክርስቶስ ንጽሊ። ተባረኽ ብኹሉ ብስም የሱስ። ኣሜን። ሃሌሉያ። ክብሪ ንኣምላኽ ይኹን። እስኪ ንማማ ኸዓ ክንጽሊ ኣለና። እግዚኣብሔር ይመስገን። እግዚኣብሔር ሓይላ ክኸውን፣ እግዚኣብሔር ጉልበታ ክኸውን። ኣብ ግዜ እርግና እኳ ክትፈርን ክትለምዕን ክትዕንብብን እግዚኣብሔር ይመስገን። ኣብ ዝኸደቶ ዘበለ ኩሉ ንበረኸት ክትከውን እስኪ ክንባርኻ ኢና። እግዚኣብሔር ይባርኽ። ሃሌሉያ። ጎይታ ንባርኸካ ኣሎና ስለቲ ኣብ መንጎና ዝጸንሐ ናይ እግዚኣብሔር መንፈስ ተመስገን። ኣባ እቲ ኣባኻትኩም ሓይሊ ዝገብር መንፈሱ ኸዓ ዝዕድለኩም ብምስማዕ እምነት እምበር ብግብሪ ሕጊ ኣይኮነን ተባሂሉ ከም ተጻሕፈ። ኣብዚ ሰዓት እዚ ክንዲ ርእሰይ፣ ክንዲ ቤተይ፣ ክንዲ ደቀይ ጥራሕ ዘይኮነ፣ ክንዲ ማሕበር ክርስትያን ዘይኮነ፣ ክንደን ኩለን ማሕበራት ጥራሕ ንዓና ዘይኮነ፣ ክንዲ ኩሉ ህዝብና ደገ ዘሎ፣ ክንዲ ህዝብናን ክንዲ ሃገርናን ክንዲ መንግስትናን ክንዳኹምን ክንዲ ኩሉ ክንብርከኽ እየ ኣብዚ ሰዓት እዚ። እዚ ሓሲብኩም ከኣ ጸልዩ ንስኻትኩም። ኣሜን። እግዚኣብሔር ይባርክ። ኦ ሃሌሉያ። ትሪኦ ኣምላኽ፣ ሃሌሉያ። ትሪኦ ኣምላኽ ኣብ ዙፋንካ ዘለኻ፣ ብዕቤትካ ኣብ ስልጣንካ ዘለኻ፣ ብዕቤትካ እግዚኣብሔር ኣቦ ኣብ ቅዱስ ማሕደርካ ዘሎኻ፣ እግዚኣብሔር ርሕቀት ዘይርሕቐካ፣ ኩነታት ምንም ዘይድርተካ እግዚኣብሔር፣ ገና ነገራት ከይኮነ ትብል እሞ፣ ከምቲ ዝበልካዮ እትገብር ኣምላኽ ብክርስቶስ ኢየሱስ ስም፣ ናይ ህዝብና፣ ናይ ምድርና፣ ናይ ኣብ ውሽጥን ኣብ ወጻእን ዘሎ ኩሉ እግዚኣብሔር ኣቦ ናባኻ ኣሕሊፍና ንበካ ኣሎና። ብየሱስ ክርስቶስ ስም ነገራትና ኩሉ ብመንፈስካ ክትንከፍ፣ ነገራትና ኩሉ እግዚኣብሔር ኣቦ ብዒንትኻ ክረአ፣ ኢድካ ክትዝርግሕ፣ ቃልካ ከተውፅእ፣ መንፈስካ ክትልእኽ ብክርስቶስ ኢየሱስ ስም ንጽሊ ኣሎና። እግዚኣብሔር ኣቦ እሙን ኣምላኽ ኢኻ። ሕድሪ ዘይትጠልም፣ ሕድሪ ዘይትበልዕ ኣምላኽ ሽምካ ይባረኽ። ስምካ ንባርኾ ኣሎና። እግዚኣብሔር ኣቦ ንስኻ ብነገር ኩሉ ጻድቕ ኢኻ። ንሕና በደልና፣ ንሕና ኣበስና፣ ንስኻ ግን እግዚኣብሔር ብዕቤትካ ኣብ ግርማኻ ኣሎኻ፣ ብስልጣንካ ኣብ ግርማኻ ኣሎኻ። ከምዝን ከምትን ግበር ክብለካ ማንም ዘየድልየካ እግዚኣብሔር ቅድሜኻ ንእመን ኣለና። እግዚኣብሔር ኣቦ ስለማማኻ ንባርኸካ ኣሎና። ኢየሱስ ክርስቶስ ያው ሽም ናብ ኢድካ ነማዕቁባ፣ ናብ ዙፋንካ ነቕርባ። የስ ነገራ ኩሉ፣ ስድራ፣ ዓሌታ፣ ወገና ኩሉ ብኢየሱስ ክርስቶስ ናባኻ ሓሊፍና ንቦ። ብክርስቶስ ኢየሱስ ያው ሽም ኣሜን። እግዚኣብሔር ይባረክ ማማ። እሺ ተባረኹ፣ ብሩኻት ኢኹም። መደብና ኣብዚ ክንውዲ ኢና፣ ብበረኸት ክንውዲ ኢና። ብክርስቶስ ኢየሱስ ስም እታውኩም ምውፃእኩም ይባረኽ። ንስኻትኩም ኣብ ከተማ ብሩኻት ኩኑ፣ ኣብ ደገ ብሩኻት ይኹኑ። ዝሓዝኩሞ ዘበለ ተግባር ኣእዳውኩም ኩሉ ይፍረ ይልማዕ። ብኢየሱስ ክርስቶስ ስም እግዚኣብሔር ሓይልኹም ይኹን። ብቕልጽም ናይ እግዚኣብሔር በርትዑ። በታ ሕያወይቲ ኢድ ኣምላኽ ሰልጥኑ። ብክርስቶስ ኢየሱስ ስም እግዚኣብሔር ነገርኩም ዘበለ ኩሉ ይረከብ። ከም ቧልታ ብጸጋ ተኸበቡ። እግዚኣብሔር ልዕል ልዕል የብልኩም። ጸላእትኹም ይዋረዱ። ተጨነቐኩም ዘበለ ኩሉ ይዋረድ። ብክርስቶስ ኢየሱስ ስም ብሩኻት ኢኹም። በረኸትኩም ይብዛሕ። ብሰላም ኪዱ።